صلوا بالمثل على قدس دنجل آب وإما بقوا ولا ولا أملك وسجد بمدر وبسمايات بباير وبقلايات عالم عالم سلام أب وولد ومنفس على جدنا ما قالوا وهب ترديتو وتريراك من يوم من كلكم اجزي
ማርያም ምህረተ ወልድኪ ያውፀነ በአርያም ሳሊለን ማርያም ለለሳቱ ተግባረ ደዊ ለወልድኪ ንባረከንቱ ኩሎ መዓልተ ወኩሎ ሌሊት ብዙኃት ገበርነ በእንተ ማርያም እምከ ስረይ ለነ ኃጣውኢነ እግዚኦ አውርድ ምሕረትከ በላዕሌነ እግዚኦ አውርድ ምሕረትከ በላዕሌነ እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ ካይርድ ነፍሳተ አግብርቲከ ወአእማዲከ ኩሎም ክርስቶሳውያን እግዚኦ ቀቦ ለርእሰ ሊቃነ ጳጳሳት አባ አንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምስሰልና መንግስተ ሰማይ ኣውርሰና ቅዱስ እግዚአብሔር ኣምላኽና ኣብ ቤትካ ምሕረትን ዘሎ ፈሊጥና አንጊህና ናብ ቤትካ መጺና እግዚአብሔር ኣምላኽ ምሕረትካ ጠምት መዓት ኣቁረልና ምሕረት ኣውርደልና ጸሎት ድማ ሳትቕበሎ ሳትሰምዖ ግበረልና ነቲ ብዓለምና ወሪዱ ዘሎ ቀዛፊ ሕማም ድማ እግዚአብሔር ኣምላኽና ርሕቐልና ከምሕረትካ ለኣኸልና ተኣኪብና ቤትካ ንዓኻ እነምልኸሉ ተኣኪብና ቤትካ ኩልና ናይ ሓባር ናይ ምስጋና መዝሙር እንዝምረሉ ግዜ ድማ ምጻልና በዚ ሕማም ዝተጨነቁ እግዚአብሔር ኣምላኽና ንስሓጽናዓልና ተስፋ ዝቆረጹ ድማ ተስፋ ኩነና ነዛ ናይ ፈተነ እዋን እግዚአብሔር ኣምላኽና ስኻ ሓይሊ ሂብካ ስኻ መንፈስ ቅዱስ ካልኢካ ኣሳግረና እንጸውየሉ ነበረ ኢልና እናዕለሉ ግበረልና እግዚአብሔር ኣምላኽና ብሓደጋ ተሃስዩ ፈውሰልና ሓይመም ዘለዉ ፈውሰ ምሕረትካ ለኣኸልና ስጋ ብነፍሲ ተኣስሩ ፍትሓልና ፍሕዝበለ ኣክበልና ኣብ ፀባን ዘለዉ ድማ መሰረ ፍጠረሎም ፀሚኦም ዘለዉ ንስዓዮም ኩሎም ወሊድና ንዕብዮም ዘለና ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ነፍሰ ገብሩ ወልደ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና እተን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ሰማያት ትነብር ኣቦና ይቀድስ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዝበደሉና በደሎም ከም ዝሓደግና ባድሕነና ክብርን ብዝት የማን ድንግል ይኹን ድንግል ይኹ እግዚአብሔር ፀዋዕት ጎይታ ካብ ኣንስቲ ብርክቲ ምልእተ ጸጋ እግዚአብሔር ምሳኺ እዩ ወፍስቲ ደስ በልኪ ሓጢአትና ክሰርየ ወድኺ ክርስቶስ ለምንልና አሜን። አብ ወልድ ወመንፈስ ቅዱስ አሐዱ አምላክ አሜን። ስሙ ነገረኩም ያው ቁርአን ቤተ ክርስቲያን እግዚአብሔር ባርኩም አይብራን ታለ ቢኩም ለሰማያት አምሪሃ እግዝእትነ ማርያም ወላዲተ አምላክ ዘይኩሉ ሰማያዊና ወምድራዊያን ፈጽመው ውዳሴ ጸሎታ በረከታ ምሕረት ፍቅር ወልዳ ያሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ቅድመ ተአምር ይትነበብ ወይስሙ ህዝብ በንዘልቦና ስሙ ባይዛንኩም አንብር በልብኩም እብያ ወክብራ ወዳሴሃ እግዝእትነ ማርያም ዘወብራይት ማርያም ይህል መር ለመንግስተ ሰማያት እግዝእትነ ማርያም ነብር ማለም በላ አምላክ በእንተ እግዝእትነ ማርያም ተገብረ ኩሉ ዓለም
أنت أجدتنا مريم تفطر عدام وهوان يوتي بلا عدام لبستا مرقمت وصد أزدت مهب هو مكرسة بيسيتو يكرتا زي تصورو لبكت مريم سبت أسباب كله آي إذن شميتو آي لبزيك راق مرتو آي هلنا زيك لالي تو أبصوتو وايتو نشتن نقرقمتنا تكلنك مريم تنقرت معدام اسك أبراهام وما أبراهام اسك مسيح وأم مسيح اسك رايت ولد أسيب وفزام طال أسرات وسرول دتا لأجزئتنا مريم من بيت داوين نقص من قال أبوها ومن بيت أرن كان من قال أما ما أبوها إيا جموس ملاريتانا لمنو توبو تدنقل لهم لسم لملاكتي تكلن قال لنا ما أبسو توتورو مدر موعل زك أدامي منو كمك جمارام زكونا مراف أب ومنو كمك جمارام زكونا مهيدر ولد ومنو كمك جمارام زكونا بيت لمنفس قرشي كالون نبي لسب إن بلا هاتيات البوز وصرسات والبوز قبر هاتيات إن بلا مريم باديتا إجتنا مريم تنس ملاك إجتنا مريم تأبم كلنا أنس الله لك مريم لا أملاك وكل ملك عليك مريم ملك أملاك إجتنا مريم قصوت لا أملاك بنتنا مريم كنت لا أملاك ما يدرب سا إجتنا مريم ولدت لا أملاك بدنقلناك مريم نقرت بنبيات إجتنا مريم سبقت وعدت إجتنا مريم ودس بلسانة كل فترات هاكروا ولد بيت كريستيان سميت بيداكم لها تأوى ويتسقى إتلا زيت لاكا سنة ملكته أمنوا بكل بكم زين تنافق سميت ملائكة ميرهاني تكم በቅድመ ስዕላ ስግዱ ይበሉ ኩሎ መላእክተ ሰማይ ሰግለች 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 ወድሰች ወግዝተ ማርያም በከመ ወደሰች ዮሐንስ አፈወርቅ በልሳኑ ተፈሲ እንዘ ይብል ተፈሲ ወግዝተ ማርያም ቅድስት እንግዘ ተሰገም ነች እግዚአብሔር ቃሎ ጻምነች ፈሲ ወግዝተ ማርያም ዘወጻምነች ነላ ወሄር ዘበአማን ዘሐሰሰ ለበግ ጉሮ ሰወር ከወጽረዲ በመትከብቱ ፈሲ ወግዝተ ማርያም ተብች ተበት ከማእስረ ሔዋን መምተገደፋ እግዚአብሔር ሰዳይ ተፈሲ ኦግዚቴ ድንግል ማርያም ምድር ቅድስት ተበጻች እግዚአብሔርን ዘይንጽያን በደመና አብሮ ወበአውስተትች ተፈሲ ኦግዚቴ ማርያም ዛስራ እምነች እግዚአብሔር ቃል ዚ አርበ ቅዱሳን ተፈሲ ኦግዚቴ ማርያም ንግል ዘሰምረ ብች እግዚአብሔር ወለድ ምነች ቃል ዘንሰግለቱ ምሳው መንፈስ ቅዱስ ተፈሲ ኦግዚቴ ማርያም አንተ ለዘዋሪ አነ ተፈሲ ኦግዚቴ ማርያም ዘወለቻ ለአማኑኤል ተአቀበ ማይት ሙላጭ እንብለም ስናም ድረሎቱ ሰላም ለጭቅ ደንም ተወለች አምላከ እንዘ እየተነሰተ መጠረጠ ማይ ጠንች ሰላም ለጭቅ ደንም ተወለች ንጉሰ ዘየትራወን ዘይት ወለጣን ቀጸማይት ምናስ ሰመቸው ማመተ በልደብተ መራይነ ቅዱስ ሰላም ለጭቅ ጀመራም ስምረኮች መገዘ ያብሔር ምስለች ጸልይ ወሳለነ ምረታ አቅሮ ልጅ ኢየሱስ ክርስቶስ ከመ ይስራኤል ለና ጣውኢነ አምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ወምሕረተ ፍቁር ወልዳ የሐሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን በለ ዘከመ አሰራያተም እግዝእትነ ማርያም ለሐዋርያት ምስለ ፍቁር ወልዳ ወምስለ ገብርኤል ወናሁ إن يسوع كريستوس أسرع ما كلنا زينب بدي بأكناف الشربل وأمه دنجل نبر مثله وإلاف ملائكة ولكان ملائكة ميكائيل وجبريل يقوم بهم بس أقاموا وسرافيل يبلو كما ذي سبحات جابير بسمايات وسلام بمر امرأته لسبع سبعة صفها ورياتها بمدهاني سجدوا لتوها بمسلام وأمهم وأوسع مدهن ويبيا يوحنس رؤيا يهب إمنك من تنب أنت ذا مكر آب مسلم ومثل من بس قدس وما كرو برناواس وباولوس ووتو تسامر بطو أبي زب سمايات كما ينوس أبيات كريستيانات وسط كل عالم بسمية وسم مريم أمية ويا إرجو أتانا وقربانا وستيا ثمو فما ألت ولديت وأنسى كايب مدين عيبان وجبر وكايب يبيع أنا أأمر مكان بكم فقد أبويا فكما فقد أبويا وأنسى بيترس ابنه وهذا جبه وأوده فكما تأمرت انت جبرا مدهن وكايبة كنا إلى ملم ابنز كما سم ويساب ويعود بعرفت زأن بلا سما وامدرز انتو عزز مدهن ومسا عمد زورك تيتصوروها مسو أي مادة بحري وبطها وقام معي كلبيت مكرس وكايبة بطه تسوى زورك وعسلت زبرور وعالباز دي باقات زيدلو لما اكتمسوا وتفصمت بيت كريستيان كلنتا هو أمسره لسني وآرجع إجزئنا امدهر ز وسسمعات مثل مريم أمه انزيت عندي بأكنا فشربل سمو إيش أودك إكوانجيل تكما هانس أول دا بيت مقدس لأمه بسلسو عيبان انزيل ملما كما سم صلتا بركتا يحلو مثل العالم علم آمين بركتاتها تنقدس مريم ولدت مدين هللويا هللويا هللويا
ሃሌሉያ በበዛ ምሕረትሽ ማርያም አድኅነን በተአምርኪ ናዛዚትነ ማዘን ወኃይለ ውሉድነ ርስአን ኦ ማርያም ተስፋው ለቅቡፃን በየጸሎት ወዕጣን ወበጊዜ ንጹሕ ቁርባን ለናዝዘትነኒ ውስተ ዝመካን ወላዲተ አምላክ ማርያም መለሰብሳ ወይ ሩካቤ በነዝራቀው ኩለችን ሰቀለ ይጋቤ ፈቲት እሙ ውጭማዞ ቀርቤ ለነዳይ ብእሲ ወለዘረከቦ ብስቶ ከበት ኢሳያስ ቤ ስብሐት ለይእቲ ማርያም በልቆ መላእክት ዛርያም ስብሐት ለይእቲ ማርያም በልቆ ጻድቃን ዘገዳም ስብሐት ለይእቲ ማርያም በልቆ ርደቱ ለሕዙናን ስብሐት ይደሉ ለተአምርችዮም ወበተአምርች ተፈስሐ ኩሉ ዓለም ብምልአ ምድር ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት የና ቅድስት ድንግል ማርያም ከምተም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና ከምተም ዝለመንክሎም ለምንልና ከምተም ፀግ ዝኾንክዮም ንዓና ድማ ፀግዑ ኹነና ቅዱስ እግዚኣብሔር ኣምላኽና ሰማዕ ኣምላኽኻ እሞ ስምዓና
ሰላም አብ ወወልድ ወመንፈስ ቅዱስ ወፍቅረ ለእግዝእትነ ማርያም መጎሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔ ወእምነ ኩልክሙ እግዚኦ መሐረ እግዚኦ መሐረነ ክርስቶስ ችርያ ላይሶን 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 እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐራ ወረሰያ ለመንግሥተ ሰማያት ስሉስ ቅዱስ መሐረነ ስሉስ ቅዱስ መሐረነ ስሉስ ቅዱስ ተሳሃለ ጸጋ ዘተመላእኮ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናብ ፍቁር ወድኺ ጸሊንላን ለምንልናን ኃጢአትና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም
ለኩል ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንፃን ሐዋርያትካን ነዚ ንስኻትኩም ትሪኦ ዘለኹም ቅዱስ ብዙሓት ነቢያትን ጻድቃንን እንደለይ ግናኻ ይረአዩ ነዚ ንስኻትኩም ሰምዑ ዘሎም ክሰምዑ ደለዩ ግናኻ ይሰምዑን ናታትኩም ግና ዝርያ ዘሎ ዓንትኹም ሰምዓ ዘሎ ኣይዘንኩም ብፃት እዮም ዘለካዮም ንኣና እውን ከማኣታቶም ቃል ቅዱስ ወንጀልካ ክንፀምዕን ክፀርን ብጸሎት ቅዱሳን ብቕዓት ግበረና ወንጌል ተሰሚዐ ወንጌል ቅዱስ ጎይታ ካባኻ እንደልዮ ክንረክብ ኣብ እንጽልየልን እንምለሉን ግዜ ክንዝክሮም ዘክሩና ዝበሉና ዘክሮ እግዚኣብሔር ኣምላኽና ብሞት ንዝቐደምን ኣዕርፎም ንዝሓንበቑ ጥፍሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መተንሲ ስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም ያከ ውእቱ ሰማያት ምድር ዓለምኒ በምልኡ ዘአንተ ሳረርከ ባሕረ ወመስአ ሳረርከ ያከ ውእቱ ሰማያት ወእንቲአከ ዓለምኒ በምልኡ ዘአንተ ፈጠርከ ባሕረ ወመስአ ዘአንተ ፈጠርከ ያከ ውእቱ ሰማያት ወእንቲአከ ይእቲ ባሕር ዓለምኒ በምልኡ ዘአንተ ፈጠርከ ባሕረ ወመስአ ዘአንተ ፈጠርከ ያከ ሰማያት ወእንቲአከ ይእቲ ዓለምኒ በምልኡ ዘአንተ ሳረርከ ባሕረ ወመስአ ዘአንተ ፈጠርከ ዚአከ
ዛንተ ፈጠርከ ሃሌሉያ አጽምዑ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘሰበከ ዮሐንስ ቃለ ወልደ አብየ ክርስቶስ ኩሎ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓረቐና እዚ ፈላልይና ዘሎ ሕማም ድማ እግዚኣብሔር ኣምላኽና ካብ ገጽ ምድሪ ርሕቐልና ምሕረትካ አውርደልና ገኒሕኻ ተዓረቐና ይኣኽለኩም በለና እግዚኣብሔር ኣምላኽና እንተኣኻኸበሉ ኣቦታን ኣቦታን ንኸደሉ ያዳ ኩሉ ድማ ኣብ ቤትካ መጺና ኩልና ንኣምልኾ እንነቕሓሉ ግዜ ምጽኣልና ቅዱስ እግዚኣብሔር ኣምላኽና ነብሰ ገብሩ ወልደ ገብርኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ድማ ጻናንዓልና ንበል አቡነ ዘበሰማያት ስምካ ይቀደስ መንግሥትኻ ትምጻእ ከም ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎን ከም ዝሓደግናሎም በደልና ምሳና ሕደገልና ኣብ ኩሉ ክፋትና እምበር መንግስትን ሓይልን ክብርን ዘላለም ናትካ እዩ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕሊናኺ ድንግል ኢኺ ስጋኺ እውን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለካ ኣለኹ ወይኻ በንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ብፅዕት ደስ ይበልኪ ያትና ክተርየልና ናብ ፍቁር ኢኺ ወንጌለ መንግስት ወጽድቆ ዘአውፈና አውፈይኩከ መንግሥተ ሰማያት ቀሪባላ እሞ እመኑን ተነስሑ። እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ገለ ዮሐንስ ካብ 6 ኣብ ፍቕዲ 1 ክሳብ 15 ሕርዚ ኢየሱስ ናብ ማዕዶ ባሕሪ ገሊላ ንሳ ከዓ ባሕሪ ጥብርያዶስ ከደ ብዙሓት ህዝቢ ከዓ ኣብ ሕሙማት ዝገበሮ ተኣምራት ርእዮም ነበሩ እሞ ሰዓብዎ ኢየሱስ ድማ ናብ ከረን ደይቡ ኣብኡ ምስ ደቀ መዛሙርቱ ተቐመጠ
ፋሲጋ በዓል አይሁድ ድማ ቀሪቡ ነበረ ኢየሱስ ዓይንቱ ቀሓቢሉ እዚ ሕዝቢ ናብኡ ክመጽእ ከሎ ረአዮ ፊልጶስ እዚኣቶም ምእንቲ ክበልዑስ እንጀራ ካበይ ክንዕድግ ኢና በሎ እቲ ክገብሮ ዝደለዮስ ባዕሉ ፈሊጥዎ ነበረ እሞ እዚ ዝበሎ ምእንቲ ክዕዘቦ እዩ ፊልጶስ ከዓ ናይ 200 ዲናር እንጀራ እኳ ቁርስራስ ኣይበጽሖምን እዩ ኢሉ መለሰሉ ካብቶም ደቀ መዛሙርቱስ ሓደ ንሱ ከዓ እንድርያስ ሓዊ ስምዖን ጴጥሮስ 5 ጎጎ ስገምን 2 ዓሳን ዘለዎ ቆልዓ ኣብዛ ኣሎ እዚኣተን ግና ንክንድዚ ዝኣክል ሰብ እንታይ ይጠቕማ በሎ ኢየሱስ ከዓ ኣቐምጥዎን በለ ኣብታ ቦታ እቲኣ ከዓ ብዙሕ ሳዕሪ ነበረ ሽዑ ተቐመጡ ቁፅሮም ከዓ 15,000 ሰብኣይ ዝኣክሉ ነበሩ ኢየሱስ ነተን ጎጎታት ኣልዒሉ ኣመስጊኑ ነቶም ተቐመጡ ሃቦም ካብቲ ዓሳታት ከዓ ከምኡ ከከም ዝደለይዎ መቐሎም ምስ ፀገቡ ድማ ንደቀ መዛሙርቱ ዝተረፈ ቁርስራስ ሓንቲ እኳ ከይትጠፍእ ኣክብዎ በሎም ስለዚ ኣከብዎ ተረፍቶም ዝበልዑ ካብተን 5 ጎጎ ስገም 12 መሰብ ቁርስራስ መልኡ እቶም ሰብ ከዓ ነቲ ኢየሱስ ዝገበሮ ትእምርቲ ምስ ረኣዩ እዚ ብሓቂ እቲ ናብ ዓለም ክመጽእ ዘለዎ ነብይ እዩ በሉ ኢየሱስ ድማ መጺኦም መንዚዖም ከንግስዎ ከም ዝደለዩ ፈሊጡ ከም ብሓድሽ በይኑ ናብ ከረን ኣግለሰ ወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መጎሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔ ወእምነ ኩልክሙ እግዚኦ
ዘሰርክ ዘነገሮሙ አሰርቱ ወክልኤቱ ሐዋርያት እምቅድመ ሙታን በረከተ ጸጋሁ ያሃሉ ምስለ ኩነቱ ምስለ ነፍሰ ገብርከ ወልደ ገብርኤል ምስለ ኩሎም ሰማዕታት ኤርትራ ለዓለመ ዓለም ቅዱስ ቅዱስ እግዚአብሔር ቅዱስ ወተሰቅለ
መስቀል ተሳለነ እግዚኦ ቅዱስ ኃያል ቅዱስ ሕያው ዘኢይመውት ዘትንሣኤ ሙታን አመሳልስት ሰማያት ወነበረ በየማነ ይኮንን ሕያዋነ ወሙታነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለይኩን ቅዱስ ስሉስ እግዚአብሔር ተሳለነ እግዚኦ ጎይታ ንዓኻ ኩሉን ዝፈጠርካ ዘይትርኢ ኣምላክ ብኩሉን ትናና ነምልኸካ ኣለና ኦ ንኽልጦ ብሓያል ዝኾንካ ጎይታ ናይ ንጎም ምስጋና ንውፍየልካ ኣለና በዓሉ ዝምሕረት ናይ ነፍሲ ፈጣሪያ ዝኾንካ ኣምላክ ጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርፍ ናይ ብሑጥ ቃል ኢኻ ንስኻ ብዘይቋር ምስጋናን ባዕሩ ሰላይት መላእክቲ ትምስገን ኢኻ ብኢድ ዘይተፈጠርካ ሕቡዓት ዝፈጠርካ ንጹህን ቅዱስን ዘይትመርመር ኢኻ
ناي مسغانا خاص سور طب نجر كنا ممري خاص زيت فرهان سغانا ناغا مسغانا كبرن قدسنا نقربالنا اغويتا نبارت كان مسغانا نفلنا حزب فان ناغا يمسكن الله فطركا كفصم صغا وهاب صغا زخونكا كسامرو نفس فطر مزغب طبب ردا منفس قدس بهاب زبت ممر قدسانن مسرت عالمن زخونكا ولص هان تقبل اولد وهاد ناخنا مسكنا لنا قدام بخرنا بقنا زمن صواعكا نانا نكل زخوناتكا صغا زهاب كان نسخا او نبر زبلنا صحاب بوصاصيم قنقنين زي بالاش وهاب زلو نتام بفصم لبزاب نخاتب ملائكه تغمسغنو زفتهم عالم كي تفطره زنبرة زي تفع الله ونابراني خان تابانا زنبرة مزقص المطاريق فقد بهاورا غلنا عم سلمان نبرانا وصخنا كم متادين كاي وتاب كنا كبارنت حرا وصخنا مسكال كان ابتاب سما يزلو ابوها اقرب كنا وانجيل مرح خنا بنبيات ونازز كنا واملاخ بعلخا يخز قرب كنا سلازو قويتا نحنا بارتك نعاخان املاخنا خنودسم زي مقراص كل ساعه كنا مسجنن برهان هبنا حزبون عخاي ودسلو لكل نزغنك يسوس ودي بهر مسنا زلالم منغسخا تمسغانا زين سالسا غزي كافنا نقربالنا كل فتره دما بمرعدن منفس فرحاتن يمسغنكالو او كل نفس فرحو كلهم نفس صادقان باخا صنيعم نبرو منافس زمصو محسم عبالات كابانا زدخا قبطفات ودبي وزخون كنان سواخا نبتنا زلالم تسفا مدحان زلو صوغي مغوين زخون كنا صقعون موجي زخون كنا نساخا نتوما بحري ጭنቁተር نتوما ምድረ በዳ ዘለኹ ኣብ ጸጋሃ ተሐዊ ነቶማ ኣብ ጽኑዕ ማእሰር ዘለኹ ኣምሳቶም እትነብር ካብ ማእሰር ትመዝፈትሓኻና ንመሳኪንን ንዝበኺን ዝናዞም ነቶም ጸመው ብመስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘረቕን ንስኻ ኢኻ ጐይታ ነቢያትን ሃዋርያትን ብህቡእ ንዘመስግኑኻ ንዓኻ ንውድስ እነመስግነካ ኣለና ኣብ ማህደር ህይወት ምእንቲ ኸነዕርፍ በኣኻ ኣሚንና ፍቓድካ እናግበርና اتئزازكا كم ان ملالس غبرنا اوغيتان كلنا عايشين عبيتن من محضرن حزبن غواسان موغاسين بمرتك حلو اوغيتان املخنا برخ منكسنات كايمو مع عالم مسغانانا ابن ولدن منفس قدس نقبا من كل سعن نولد ولدن زي ود انزل عالم عالم لا عالم ولا تولد سيها عالم عالم آمين سكاه እግዚአብሔር ያሉ ምስለ ኩልክ ምስለ መንፈስከ አይኮተ አምላክ ነ
مدحان نفسنا زغنكا زيت الوطناغا نعاب مسرت طباتن عقابة ألبابنا علمنا نازبرها غلنا سلمات حلنا نون أرحيك كابنات كايم رزغلل كنا نسغاغا نتنتفاتو في نتسمس قلو داد حنكايو زيت أفك عدس كاب تزاد كارما ستتات تفين تتفر لخايب ما تودخان تبجغايو وقويتام انت زنحنا ورد كان مسكنك كالونا وقويتان ودسك كالونا لكان ملاختي بزي قرى مسكانا مهليت كل ساعة مسكن خاخا وقويتا زاقاسي باكودتم ماليتم كل ساعة مسكون خانا يكور مسكانا أيو قدم ساخات نبري ناتكا قالين ناتكا مخرين ناتكا طبين ناتكا مصحان زلاكايخا عليهم كي تفتر مساخا اللوزغنا وقت بحر سب نمرحام سقات تقل سقال تاب عروت حاتيات حرازة وصانا ودخان فقوركان قويتانا إيسوس كورساسيو لازق قويتا نحنا بارد كان ودسك كالونا وهابي ود قويتا نعغا كما مغلبنا نسال ساقزي وداسي نقرب الكالنا نفس تحوتازري يجنو من فيشل زي بلينتهم تسدو زقبل من زردهم من تمام رقرق حتيات وحيت مساقي مدحني ويا زحلي نقف عزبك لهم عرق منان صار كان تمسكر لهم ننسحن مدريهم بصدق نزس وسماعي نما بلت كداني زغتا ما زعلي نتا مراف مسكان أمنتن قوي منفسن حب صقان حيلن كتكون تغلبة كريستيان كون مراهزب وقويتا كي عرفنا كل ساعنا أخانا ودسنا بو أمثال من قصة قابل باتنا نمثلال لنا فأخان بفقر ودخان قويتانا إيسن بو مسكانا صنعات زلكان زل عالم عالم فأنت فقور والدك إنه يسوس ثبتو لك سبحات وإهز العالم سبحات الآب لزعن كهن كبد نوا سبحات لولفوسن صنعهما سبحات لمنفس قدوس لزهوصن أريا አሜን ይበሉ መላእክተ ሰማይ በኪዳነ ቃሉ ስልስባ ቃሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረባለ አምላክ ረበለልና ሰዓት ላይ ተዝባረካልና ቅዱስ እግዚአብሔር አምላክና ሰዓት ዘማዓት ዚያድ ማባረከልና ሁሉ ነብጽሖ ዘለና ጸሎት ተቀበለልና መስዋዕትና ስመረልና ወጣና ድማ ሐረልና ንዓኻ ንኽብርኻ ንዓና ድማ ገጽካ ንመርአይ ይግበረልና እቲ ዓለምና ወሪ ዘሎ ሕማም ድማ ካብ ገጽ ምድሪ ካብ ገጽ ዓለምና ርሕቐልና ምሕረትካ ውርደልና ብዓይኒ ምሕረትካ ጠምተና ፈውሰ ምሕረትካ ለኣኸልና ቅዱስ እግዚአብሔር ኣምላኽና እዚ ሕማም እዚ ተስፋ ከይንቆርፅ ድማ እምነትና ከይጎድል መንፈስና ከይስርቕ ድናና ከይዓርብ ሓይልና ከይደክም ድማ እምነት ወስኸና መንፈስ ቅዱስ ካልእካ ሓይሊ ሃበና ነዛ ናይ ፈተነ እዋን ኣሳጋግረና ቅዱስ እግዚአብሔር ኣምላኽና ብዙሓት ኣለዉ በዚ ኩነታት ዝተጨነቑ እሞ ነቶም ተጨነቁ ጽናዓልና ነቶም ተስፋ ዝቆረጹ ድማ ተስፋ ኹነልና ብዙሓት እውን ኣለዉ እግዚአብሔር ኣምላኽና ብናብራ ዝተሸገሩ ዝብላዕ ዝተድስኣን እሞ እግዚአብሔር ኣምላኽና ንስኻ ኢድካ ኢድ በረኸት ዝግርግሓሎም ነቶም ዘይብሎም ሃበልና ንዓና ድማ እግዚአብሔር ስለ ዝሃብካና ነመስግነካ እንፀውየሉ ንዓኻ ነመስግነሉ ኣብ ቤትካ መፂና ብሓባር ንዓኻ ነምልኸሉ ግዜ ሕፅረልና እግዚአብሔር ኣምላኽና ነብሰ ገብሩ ወልደ ገብርኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምቲ ንሃዋርያት ዝመሃርካዮም ሰማያት ትነብር ኣቦና እንዳበልና ንፅዋዓካ ኣለና
ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሉ በደልና በሳና ሕደገልና ካብ ኩሉ ኩሉ ኣድሕነና እምበር ኣብ ፈተና ኣይትእትወን መንግስትን ሓይልን ክብርን ዘላለም ናትካ እሞ ሞግዝእትየ ማርያም ቅዱስ ገብርኤል መላኽ ሰላምታ ብሕሊና ድንግል ኢኺ ምስጋኸ ድንግል ኢኺ ኣደ እግዚአብሔር ቤታ ሰራዊት ሰላም ለኩ ኢኻ በንስቲ ብርኽቲ ኢኺ ፍረ ማሕፀን ክውን ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ሰንበት ቦአ ኢየሱስ ምኵራብ ምህሮሙ ወይቤሎሙ አክብሩ ሰንበትየ ሰንበት ቦአ ኢየሱስ ምኵራቦሙ ለአይሁድ ሰንበት አጋንንተ አውፅአ ወበቃሉ እለ ለምጽ አንጽሃ በሰንበት ቦአ ኢየሱስ ምኵራቦሙ ለአይሁድ በሰንበት ወረቀ ምድረ ወገብረ ጽቡረ ወበምራቁ አህየወ እውረ በሰንበት ቦአ ኢየሱስ ምኵራቦሙ ለአይሁድ ዘኢየዝዞሙ ለደመናት ያውርዱ ዝናመ ተኵሉ ምድር በሰንበት ቦአ ኢየሱስ ምኵራቦሙ ለአይሁድ ዘኢየዝዞሙ ለደመናት ያውርዱ ዝናመ ውስተ ፍናው ሀበ ይትፈቀድ መካን በሰንበት ቦአ ኢየሱስ ምኵራቦሙ ለአይሁድ ውስተ ፍናው ሀበ ይትፈቀድ መካን በሰንበት ቦአ ኢየሱስ ምኵራቦሙ ለአይሁድ ውስተ ፍናው ሀበ ይትፈቀድ መካን ከመህቡረ ይትፌሳህ ዘይዘርእ ወየዐርር በሰንበት ቦአ ኢየሱስ ምኵራቦሙ ለአይሁድ ምድሪኒ ርእየቶ አይኰተቶ ባሕርኒ ሰገደት ሎቱ
ሃሌሉያ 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 በሰንበት ኢየሱስ ምኵራቦሙ ለአይሁድ ሃሌሉያ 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 በሰንበት ኢየሱስ ምኵራቦሙ ለአይሁድ ንሂሮሙ ወይቤሎሙ አክብሩ ሰንበትየ በሰንበት ኢየሱስ ምኵራቦሙ ለአይሁድ በሰንበት አጋንንተ አውፅአ ወበቃሉ እለ ለምጽ አንጽሐ በሰንበት ኢየሱስ ምኵራቦሙ ለአይሁድ በሰንበት ምድረ ወገብረ ክቡረ ወበምራቆ አህየወ በሰንበት ኢየሱስ ምኵራቦሙ ለአይሁድ ዘይ
ደመናት ያውርዱ ዝናመ ውስተ ኩሉ ምድር በሰንበትዎ ኢየሱስ ምኵራቦሙ ለአዮን ያውርዱ ዝናመ ውስተ ኩሉ ምድር ውስተ እና በይትፈቀድ መካን በሰንበትዎ ኢየሱስ ምኵራቦሙ ለአይሁድ ውስተ እና ሀበ ይትፈቀድ መካን ከመ ህቡረ ይትፌሳህ ዘይዘርእ ወየዐርር በሰንበትዎ ኢየሱስ ምኵራቦሙ ለአይሁድ እምድርኔ ርእየቶ ወአይኰትቶ ወባሕርኔ ሰገደ ሎቱ ርኔ ርእየቶ እትቶ ሬኔ
سجد أتلوتو
ሰገደት ሎቱ ባሕርኒ ሰገደ ምድርኒ ርእየቶ ወአኢኮተቶ ምድርኒ ርእየቶ ወአኢኮተቶ ባሕርኒ ሰገደት ሎቱ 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 ምድርኒ ርእየቶ ወአኢኮተቶ ምድርኒ ርእየቶ ወአኢኮተቶ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ምድርኒ ርእየቶ ወአኢኮተቶ ምድርኒ ርእየቶ ወአኢኮተቶ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ምድርኒ ርእየቶ ወአኢኮተቶ ምድርኒ ርእየቶ ወአኢኮተቶ ባሕርኒ ሰገደት ሎቱ ባሕርኒ ሰገደት ሎቱ ባሕርኒ
سجدت لطو باهرني سجدت هللويا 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 بسنبت ኢየሱስ ምኵራቦሙ ለአይሁድ ምህሮሙ ወይቤሎሙ አክብሩ ሰንበትየ በሰንበት ኢየሱስ ምኵራቦሙ ለአይሁድ በሰንበት አጋንንተ አውፅአ ወበቃሎ ለለምጽ አንጽአ በሰንበት ትቦአ ኢየሱስ ምኵራቦሙ ለአይሁድ በሰንበት ወረቀ ምድረ ወገብረ ጽቡረ ወበምራቆ አህየው እውረ በሰንበት ትቦአ ኢየሱስ ምኵራቦሙ ለአይሁድ ዘይእዝዞሙ ለደመናት ያውርዶ ዝናመ ውስተ ኩሉ ምድር በሰንበት ትቦአ ኢየሱስ ምኵራቦሙ ለአይሁድ ያውርዶ ዝናመ ውስተ ኩሉ ምድር ውስተ ፍናት ሀበ ይትፈቀድ መካን
በሰንበት ኢየሱስ ምኵራቦሙ ለአይሁድ ውስተ ፍናን ሀበ ይትፈቀድ መካን ከመ ህቡረ ይትፌሳህ ዘይዘርእ ወያርር በሰንበት ኢየሱስ ምኵራቦሙ ለአይሁድ ምድርኔ ሬቶ አኢቈተቶ ባሕርኔ ሰገደት ለቱ ተሳሃልከ እግዚኦ ምድረከ ሃሌሉያ ዘይጼዎ ለማየ ባሕር በቃሉ ወይክእዎ ተገጻ ለምድር እስመ ውእቱ እግዚአ ለሰንበት ሰላመ ይጸጉ ለኩሉ ፍጥረት ያርሁ ክረምተ በበዓመት ወሚጥማተከ እምኔነ ሃሌሉያ ባርከኒ አባ እንሳእ በረከትከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተ አርየነ እግዚኦ ሳህለከ ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከልክሙ ሳሃልከ እግዚኦ ምድረከ ሃሌሉያ ዘይጼዎ ለማየ ባሕር በቃሉ ወይክእዎ ውስተ ገጻ ለምድር እስመ ውእቱ እግዚአ ለሰንበት
ሰላም ይጸጉ ለኩሉ ፍጥረት ያርሆ ክረምት በባምድር ወሚጥመ አትክ ምኔነ ሃሌሉያ ባርከኒ አባ እንሳኤ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳይ በረከተከ አርኤነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሃሎ ማእከል የክሙ ማህሌትና ማህሌት መላእክት ተቀበልካ ተቀበለልና ዝማሬና ዝማሬ መላእክት ከም ተቀበልካ ተቀበለልና ነብሰ ገብሩ ወልደ ገብርኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ንበል አቡነ ዘበሰማያት ወይኩን በነዮም ሀደግ ታባአነ እግዚኦ
ጻድቅ ውእቱ ያከብር ይበል ፈላሲ ዘገባ አበ እግዚአብሔር ይፈልጠኒኑ እምሕዝቡ ኩሉ ዘገብራ ለጽድቅ ጻድቅ ውእቱ ያከብር ሰንበተ ይበል ፈላሲ ዘገባ አበ እግዚአብሔር ይፈልጠኒኑ እምሕዝቡ ሃሌሉያ ብእሲ ምእመናን ዘቦአ የቅዳሴ ወይሰማ መጻሕፍተ ቅዱሳት አገሰ እስከ ይፈጽሙ ጸሎተ ቅዳሴ ወይተመጠወ ቁርባን ይሰደድ ቤተ ክርስቲያን እስማ ሐሰነ ሕገ እግዚአብሔር ተረቁመተ ቅድመ ንጉሥ ሰማያዊ ሥጋ ወመንፈስ ከመዝ መሃሮነ ሐዋርያት ባፕቲሊሶሙ አንቲ ውእቱ ተውስቴታ መናሙር ህቢስ ዘወርደ ማያት ወሀብ ሕይወት ለኩሉ ዓለም። መስዋዕት አቦና አብርሃምን ካብታ መልተ ሳንቲም ከም ዝተቀበል ዓለም ኣይትሕደጎም ጎይታ ገጽካ ደለኹ ናትካ ገጽ ደለኹ መገጽካ ይትምለስ ተቆጢዕካ ድማ ካብ ባርኻ ይትፈለ ረዳ ኩነና ይትግደፈኒ ኣምላኸይን መድሓኒኻ እሞ ጀለላ ይትበለኒ ኣብ ሎጅዮስ ሪዮስ ኢየሱስ ክርስቶስ ወዲያ እግዚአብሔር አግዮስ መንፈስ ባልማመጠን ካላቲን በአምያን ክርስቶስ ኣምላኽና ትሕብስ ዝንስሬት ሓጢኣት ህዝብኻ ምእንቲ ትኸውን ብሓቂ ብየማንካ ዕተብ ብኢድካ ወንባር ብሓይልኻ ቅዱስ መንፈስካ ኣጽንዕ ትሕብስ ዝንስሬት ሓጢኣት ህዝብኻ ይኹን ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍትወፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና ካብ እግዚኣብሔር ኣብ ስሬት ሓጢኣት ንምርካብ ዝቕዳም ቅቡል ይኹን ሓይልን በረኸትን ብርሃን እዚኣ ይኹን እግዚአብሔር አምላክና በረኻ ቁርባን አቤት ዘተቀበልካ ናብ ውሽጥ መርከብ አብርሃም እምባን ኤልያስ እምባ ቀርሜ ዳዊት ኣብ ዓውደ ኢያቡስ ኣብ ቤተ መቅደስ 2 ሳንቲም ከም መበለት ዝተቀበልካ ከምኡ ብዙሕን ውሕድን عبارتك اللهم تقبل ما باريخا مباهم قربان تقبل بجحاتيات يخون بز عالم زين بزمت سنا واقف لهم كل ساعة نزل عالم عالم آمين እግዚአብሔር ጓሳየዩ ዝጎለኒ የብለይን ኣብ ልመሽ በትርኻን መርኮስካ ኣብ ቅድሚ ገጸላት ተርዓለ ወይ መሊኡ ጅሩ ቤት እግዚአብሔር ንዘለዓለም ክነብር ምስለ
ምስጋናን መንፈስ ቅዱስ አሜን። ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፅውዕኻ ኮይኑ ዝለወጥካዮ ነዚ ኣብ ቅድሚኻ ዝቐረበ ኮይኑ ክምግበሮ ሕጂ እውን ባርኮ እንፀሃዮ እውን ኩሉ ሰዓት ኣብ ወልዲ መንፈስ ቅዱስ ንሳናኹን እሞ ወይ ንደስታን ሓጎስን ምላእ ንሰናይ ነገርን ንህይወትን ንመድሃኒትን ንስሬት ሓጢኣትን ንልቦናን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓት ንዘለኣለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ዘለዓለም ማዕረኒ ዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባኣሎምን ኩሉ ሰዓት ንዘለዓለም ዓለም ኣቦታተይን ኣሕዋተይን ምንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዓኻ። ናይቲ በኩር ቁርሰትካና ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትካን ቁርባንካን ይቀበለልካ ንበል። አቡነ ዘበሰማያት ربنا ስምካ ይቀደስ መንግሥትኻ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ዕለት እንጀራና ሎም ሃበና ንዝበደሉና በደሎም ከም ዝሓደና በደልና ናበሳና ከደገልና ኣብ ኩሉ ኣድሕነና እምበር ኣብ ፈተና ይግበርና መንግሥትን ሓይልን ወአዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ምስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ነሰወይኻ በነስ በረኽቲ ኢኺ ፍረ ማኅፀን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢአትና ንኸአድገልና ነፍቅሮ ወደ ኢየሱስ ክርስቶስ ምንታና ምሕረት ለምንልና አሜን። ኦ አበይ ቀስም ጸሎትካ ቅዱስ ዘክረኒ እግዚአብሔር ንኽነትካ ይሓልዋ መስዋዕትካን ቁርባንካን ብብሩህ ገጽ ይቀበለልካ ኦ ጎይታ ከተድሕነኒ ስመር ዝመል ሰለስተ ጊዜ ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ጠባብ ዘለናዮ ብፍርሃት እግዚአብሔር ደው ንበል።
ኩልክም አሕዛብ ኩሎም እስመ ጽናት ምሕረቱ ላዕሌነ ስብሐት ለወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ዚአኒ ወዘልፈኒ ወለዓለመ ዓለም አሜን። ሰላም ለኩልክሙ አኩቶ ለገባሬ ሰናያት አያተ ላዕሌነ እግዚአብሔር መሐሪ ሰናይ ነገር ንዝገበረልና ይቅረብሃል። እግዚአብሔር አቡነ ጎይታናን አምላኽና መድኃኒናን ኢየሱስ ክርስቶስ ተመስግኖለና ሰዊርናን ረዲእናን ሓሊውናን ኣቕሪቡናን ተቐቢልናን እዩ ተማዓቂብናን ኣጽኒዕናን ክሳብ ዛ ሰዓት እዚኣ እውን ኣብፅሕና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትና ብፍጹም ሰላም ክሕልወና ኣዝየ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕት ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቀብካናን ዘጽናዕካናን ክሳብ ሳዕ እውን ስለ ዘብፅሕካና ነመስግነካ ኣለና። እሱ ዋስተብቁዕ ከመ ይምሃረነ እግዚአብሔር
بيزا لايلينا انتي خمحرنا يقرا خبللنا كل جيزي بسنا يقبر منتانا صلوتن لمانون كاب قدسانو خقبل كاب زبورخ مستير بحدنت نمقبال بقعة قبرنا حدياتنا سريلنا دليون لمنو يا لايسو مفكر سب سلازن لمنا كالنا كم حرت كون ندللنا نزا قدس على زيان كل زمن هوتنا ناخذ بمفرا بفصم سلام كن فصمها بلنا كل قناعة كل مكران حبون قرن زخنا كل قبر سيطان مخرق فاسبات ملع السلان او قويتها قبار كاب كل حزب خاون ارح كاب زرياز قدوس ثابت زون ارح زطع من زحيشم كل نقر ازلنا ثمانين عن قربيتهم كل حيل صلاح نرقل سلطان ذهب كان نسخا مخاب كل خفاد احنا نابلها نمبر فتنا يتون حد ودخا ويتانا نابلغنا مدحينا يذكر سوس من تفخر سبيل بزقبرهم حرتني قريتان مسخا معرم الزخونه محوي منفس قدوس مسغانان كبرن صنعات بوزلك على من كل ساعه نزل عالم عالم امين نسيو لصلو سلام لكلكم منفسك كم بحدش كل زحز زيابيه ربون قويتانا املخنا مدحنا يسوع كريستوس للمنا لنا العلو كله عبزخونة حنت قدس بيت كريستيان من تتوم بقى مسواتن قداميات عسراتن نايم ذكرتا مسكانا بزحن وحد نحبهم قرن زقربوا كوبو النادل يزوبون زي بلهم ليلتهم مجلس السماء يقبل لهم نخلو قبر ورقة سلطان زلو زيابير أملاخنا أيوه منتي مبا زقربوا تسأليو سلام لكلكم منفسك قويتا ኢየሱስ ክርስቶስ ምስ ቀዳማይ ብሓደ ዝኾንካ ንጹህ ቃል ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ዕብት ንስኻ ኢኻ መንቲ ድሕነት ዓለም ነብሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ሕጂ ካብ ሕያውነትካ ሰናያት ንልምን ንምሕፀና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ፅዋዕ እዝን ገፅካ ርኤና ገፅካ ርኢ ነዚ ሕብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ኣንፅሃዮም ነዚ ሕብስቲ እዚ ንፁካ ኸውን ለውጦ ኣብዚ ፅዋዕ እዚ ተቐድሖ ኮይኑ ክቡር ደምካ ይኹን ንኩላትና ንመድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ مسخ معرم حوي مزخنا من فوق كرسن لهم كل ساعة نزل عالم عالم بمثال سلسة معات سلسة ليتن زنبر كال مقابر أبز بروح تحل زان بيرنا لنا من إداوي ون سجاها خمس جنرزو كم إداوي يسيفني كدموسين كبرن بو قصانة عرفتن كبرن كاب عبن ولدن من فوق كرسن رخيبا ميوم لهم كل ساعة نزل عالم عالم آمين إذا زبطتنا وريات سبب لعلبس أيو يبلع لزخونه يخون بلبو قيمن بقلن كنات نسأل أنا يحدر سجيرو أجزي عبير نسجد ونسبحك ناين زازية صلوت أو قويتا يسوس كريستوس نايزي أبيهر أبقال محويت مدحانيت مزغونت مكرا مسكالكا كواناني حتيات مأسر الزبتكا قدسان زغون دك مزامرتغان نصحان زغون أقلقلتغا نواريات فيلكا منفس قدس حدر كاللهم منفس قدس عبولن زحدكم لهم حتياتهم كحده قلمين زحدكم لهم كنا حتياتهم أي كحده قلمين زوال كايم حجونا أبزا قدس بيت كريستيان كل جزينا يكنا سرح نسرون نصحان أقلقلتغا أبزا عالم زحاتيات قصصرين كل ما عسرت عمت عن كفاتهم كعسرون أوغويتا السغا سلطان كناتي بك أخجها أمفكر سبكا محرد كان لمن دلنا لنا
ምእንቲ ዞም ባረትካ ሰብኡትና ንስና ኣቦታተይን ኣዴታተይን ኣሕዋተይን ሓተይን ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣድቅመ ሰዊኢኻ ርእሶም ኣድኖም ዘለዉ ኩሎም ምእመናንን መኣምንትን ልምነካ ኣሎና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና እጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፍኣት ልቢ ብግብርኸነ ብምዝራብ ወይ ከዓ ፍጠት ምስኣ እንተበደልናካ ናይ ሰብ ድኻም ትፈልጥ ኢኻ መቆለዋ መብቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስሬት ሃበና ባርኸና ቀድሰና ናፃ ግበረና ንኩሉ ዝኾም ፍትሓዮም ኦ ጎይታ ነብሰ ገብሪ ከወልደ ገብርኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ንዓና ድማ ፍርሃት ስምካ መልኣና ቅዱስ ፍቃድካ ብምፍፃም ኣፅናዓና ኦ ለዋህ ጎይትና ኣምላኽናን መድሓናን ኢየሱስ ክርስቶስ ንእስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ይራቦኻን ብሳኻ ማዕረ መሕዎም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም አሜን። ትእዛዝ ኣቦ እግዚአብሔር ምሕረቱ ሓደ ክገብረና ምንቲ ሓድነት ዝህብ ስጋውን ደሙን ሰላም ንልምን ኣሎና ናቱ እምነት ብንጹህ ክንሕሉ ክህበና ምንቲ ሃይማኖትና ንልምን ኣሎና ካብ መፈፀምታና ብዕብረት መንፈስ ቅዱስ ክሕልወና ምንቲ ማሕበርና ንልምን ኣሎና እግዚአብሔር ኣብ ኩሉ መከራና ፍጹም አሜን። ኦ ጎይታ እግዚአብሔር ምሶም ክቆፅረና ምንቲ ቅዱሳን ነቢያት ንልምና አሜን። ኦ ጎይታ ምሕረትካ ቅረበለና እግዚአብሔር ምንቲ ክና ስላይካና ወርያት ንልምና ስናቶም ሰማዕትነት ክንፍ እግዚአብሔር ክህበና ምንቲ ቅዱሳት ንልምና ንጹህ ልቦና ናይ ሃይማኖት ቃል ብዘይተቃንዑ ቤተክርስትያን ኣገልገልታ ንሳቶም እዮም እግዚአብሔር ነዊሕ ዘመን ንዓዓቶም ክህበና ምእንቲ ሊቃነ ናይ ክህነት ስልጣን ካብኣቶም ከይረሓቐ ትግሃትን ፍርሃቱን ክሰቦም ፃሙ ቅልጥፍና ክህቦም ብንጽህና ቀርቡ ፃሙ ዲያቆናት ንልምና ቤት እምነቶም ክፍጽሙ ክቦም ተረዳእቲ ዲያቆናት ኣንበት እግዚአብሔር ልማኖን ክሰምዕ ዝዓዝ ጸጋን መንፈስ ቅዱስ ኣብ ልበን ከድር ታት ንረዳእ ዘሎና እግዚአብሔር ኣኽሊል ድንግልና ክቦም ንእግዚአብሔር ውሉድን ኣዋልድን እግዚአብሔር ዓስቢ ትዕግስቶም ክህቦም ምንቲ ዕጉሳት ሰባት ንልምና አሜን። ኦ ጎይታ ይቅረበለና ንጽህና ኮይኖም ክሕሉ እግዚአብሔር ፍጹም ሃይማኖታውያን ምእመናን ንልምና ኣሎና አሜን። ኦ ጎይታ ሰናይ ዕድልን ሓጢኣት ንምስስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስት ስላሴ ሓትሞም ሓደስታ ንልምና ኣሎና አሜን። ኦ ኣብ ጎይታ መዋሉ ብዙሕ ይቅረበለና ሰላም ክህቦም አምላኽ መርሓ ገርና ንለምን ኣሎና አሜን። ኦ ጎይታ ብርሃቱን ይቅረበለና ጥበቡን ክህቦም ምእንቲ መኳንንትን ሰበስልጣን አሜን። ኦ ጎይታ ነፍሲ ወከብ ይቅረበለና ዝጥዕሞን ዝሕሾን ድል ሓስበሉ ሓልየሉን ምእንቲ ኩሉ ዓለም ንልምን ኣሎና አሜን። ኦ ጎይታ ብመንገዲ ይቅረበለና የማን ክመርሖም እናማሕደርዮም ካብ ሰላም ክመልሱ ባሕርን ብየብሲ ኸይርን ዝነብሩ አሜን። ኦ ምእንቲ ጎይታ ነንዕለት ሲሳዮም ይቅረበለና ክህቦም ምእንቲ ጥሙያትን ጽሙእ ኣሎና አሜን። ኦ በፂሙ ጎይታ ክረጋግቦም ምእንቲ ይቅረበለና ሕዙናትን ጉያትን ንልምን ኣሎና ካብ አሜን። ማእሰርቶም ኦ ክፈትሖም ጎይታ ምእንቲ እስራት ይቅረበለና ንልምን ኣሎና ነናብ አሜን። ኦ ሃገሮም ጎይታ ክመልሶም ምእንቲ ይቅረበለና ምሩኻት ንልምን ኣሎና አሜን። ኦ ትዕግስትን ጎይታ ቅኑዕ ትምህርትን ይቅረበለና ክህቦም ፍጹም ኣጋጻሞም ምእንቲ ተስፋ ሰባት ንልምን ኣሎና አሜን። ኦ ጎይታ ብቕልጡፍ ይቅረበለና ክውሶም ምሕረቱ ንልምን ኣሎና አሜን። ኦ ጎይታ መዕረፍቲ ቦታ ይቅረበለና ክህቦም ምእንቲ እቶም ኣብ ቅዱስ ቤተክርስትያን ዝሞቱ ሰባት ንልምን አሜን። ኦ መደሎም ጎይታ ከይሓሰበ ካብ ቁጣዕ ይቅረበለና እውን ኣብ ምሕረት ተመሊሱ ዕረፍቲ ክህቦም ምእንቲ ዝበታትናን ኣሕዋትናን ሓትናን ንልምን ኣሎና አሜን። ኦ ጎይታ ይቅረበለና ዝናም ኣብ ዘድልየ ስፍራ ኸዝንም ምእንቲ ዝናም ንልምን ኣሎና አሜን። ኦ ጎይታ ኣፍላክ ይቅረበለና ክሳብ ወሰን ዓቕሞም ክልም ምእንቲ አሜን። ኦ ጎይታ ይቅረበለና ንምድሪ ዝረአን ዝዕፀድን ፍረ ክህባ ምእንቲ ፍረ ሰላም ክኸድነና ንልምን ኣሎና
بار بمنفس قدس تنس لبونا مصقو خنعبي بسون كنمكا عم مسرت نبياتنا وريات كن الناس قلتنا سميعك قبلنا اكزيابير املاخنا قريبنا نلمنو سلام لكلكم ومن بس قدوس سلسو ومن بس قدوس سلسو ومن بس قدوس سلسو بروك نسى مقدس زي سرعات عتوي دمس جاقاي زوتو زعزي أغير رقال زوت سبا من يجي
ومسوايت سمورا سجد لك كريستوس سلامك سماوي ومنفسك ቅዱስ ማያዊ መመጻእከ ወላከ መላእኽና ባትዩ ኣብ ቅድሚያ ደው ኢሎም ለተጸጋ ተሓጐሲ ባሂበልክ በላ ንስኺኻ በነስብ ርኽቲኺ ናብ ክርስቶስ ወድኽ ለምንልና በጸሎት ተሳለን ሰላም ለኩልክሙ ምስለ መንፈስከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወለኩሉ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወለኩሉ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወለኩሉ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወለኩሉ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን። እስእለከ አብየ ቀሲስ መዘከረነ በጸሎትከ ቅድስት እግዚአብሔር ይዘከራ ለክነትከ ይጠቁሙ ጽዋትከ ወዛን ወያጽን መዓዛ ዕጣነከ ከመ መስዋዕት አሮን ዘካርያስ ካህናተ ቤተ ክርስቲያን ለበኩሪፍቲ ዘከረና አብየ ቀሲስ በጸሎትከ ቅድስት እግዚአብሔር መስዋዕትኻ የምዕዝ መዓዛ ዕጣንከ በጽድቅ ይሓሉ ናይቶም ኣብ በኩሪ ቤተ ክርስቲያን ዘለዉ ካህናት መስዋዕቶም መልከተ ደቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ቅዱስ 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 እግዚአብሔር ጣዖት ፍጹም ሙሉ ሰማያት ምድር ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወለኩሉ ጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወለኩሉ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን። ሁሉ ንጎይታና አኽናን መድኃኒናን ኢየሱስ ክርስቶስ የፍቅሮ ዘበለ ጳውሎስ ዝበሎ ቅዱስ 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 እግዚአብሔር ጣዖት ፍጹም ሙሉ ሰማያት መልእኽቲ ጳውሎስ ናብ ሰብ ቆሮንጦስ ቀዳመይቲ ምዕራፍ 10 ካብ ፍቕዲ 1 ክሳብ 14 ዋቴ ሁላቶም አቦታትና
دمنا خمزة لهم كلاتهم بحر إرترا خمزة تساجروا زي تفلت أخذ كونوا أيفتون إيه نساتهم دما سعبت موسيخ خونوا بدمنان ببحر تتأمكوا كلاتهم كا حدا منفساو مجب بلعو كلاتهم من حدا منفساو مستستيو كمي كابتي زسعبهم زنبرة منفساو خوحي ستيوم يومو التخوح التخاء كريستوس إيو تخونا مبزحت أملاخ تخونا بمبزحت أملاخ أيتحقوسن سلازي رئيس أبرخا تبتينو ترفا زخا خمت نساتهم نتي كي زتمنيو نحناون مئنتي كين منيو ملب مخننا التهزبي كبلعن كستين تغمتا كساوت ون تنسى زبل كم زتصحفة نساتهم كمتهم قلياتهم مملخت تاوت أي تخونو كمتي قلياتهم زمن زرو أمو فحنت معلتي 23 شيح زموتو أين منزر كمتي قلياتهم نجزا بهير زفتن ومو بأتمان زتفقو نكريستوس أيتفتنو كمؤون كمتي قلياتهم زعزم زمومو التي زقزف ملأخ زتفقهم أين عزمزم إذا كله ملبم خخون إيوز بسحهم أنا التي مودة زمن نزركبناون نتقساس كخوننا إيوز سحفة سلازي اتدو إلو زلو زمسلو يودق يتنكق سبكس أروزيك الفتنا أي بسحكو من أملاخ أمونيو سلازي أبعى مخوم نيو كتفتنو أحد قاكو من إيو نتصوارو من تقتكولو جنا نستفتناكم مواجعو غيرو لكم الله رختنا يا أبس أجانا والهبتنا يا مفاس قدوس رس حواريات أبس رهاسيون قدس خمس وردة أبرسين أبرس كل خاتكم من ربن كويني بد قدوس حواريات ጳውሎስ سنايا ملك فواسيان زنساي كأكليل سعان وصلي بنديانا عدن سعدينا ببذا سايلو ومهدو بيتسمو نسؤول صلو سلام لكلكم منفسك نسيت ووكل تهريت وسمرت كبرت وللت ملك منفس قدوس يتفنوت مع يعقوب حواريا صلوته وبركاته يحل مثل كلنا حزب كريستيان ويعرف نفسه قبره ولد جبريل على معلم ملختي يعقوب معرف سلسته كاب حد حساب أحواتي زجدد فردي كم نقبل فليتكم بزحان ممهرانا يتغنو كلاتنا بوزح نجار نسحتنا مو حدا بقال زي سحت انتلو نسو نبزلو سقو خلقكم زكالو بقع سبايو نهو أبا فراس من تغزوزنا إلنا لقام نقبرلو مالنا نبزلو سقو أمون بوينا نكانعو نهو مراخب دما كندزع بيت غنسنسي ببرتوع نفاس النا تغبكبا نابت فقاد مراحز دليو بنشتو سكانين زكانعا ومدما لسان نشتو أكال يامو بعبي نغر تمكح نهو نشتو حوي كندي عبي دور زين دد لسان ون حويا علم عمسا يا لسان أما أكل أكلاتنا سفيرة نبزولو سقا تركسولا نمزور نبرد كآتن دودو بغهنبون زنددت يا كل عليت انسسان أعوافن لمم زبلن انسسا بحرن ببهري سب بيقزا تقزيون الله
ግናኸ ልሳንሲ ሓደ ሰብ እኳ ክገዛ ኣይተኻእሎን ንሳ ዘይተዓርፍ እኪይቲ ዝቐትል ሕምዚ ዝመልአት እያ በኣ ጌርና ንጎይታን ነቦን ንምርቕ በኣ ጌርና እውን ነቶም ብምስለ ኣምላኽ ዝተፈጥሩ ሰባት ንረግም ካብ ሓደ ኣፍሲ ምርቓን መርገብን ይወፅእ ኣሕዋቴ እዚ ከም ዝኸውን ኣይግባእን እዩ ወይስ ዒላዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ተፈልፍል እያ ኣቱም ኣሕዋቴ ኦም በለስ ዶ ፍረ ኣውልዕ ክፈሪ ይከኣላ እዩ ወይ ተኽሊ ወይንስ ፍረ በለስ ከምኡ ከዓ እታ ዒላ ጨው ጥዑም ማይ ክትፍልፍል ኣይከኣላን እዩ ኦ ኣሃውየይ ታፍቅርዎ ለዓለም ወይ ዝሃለው ዝተዓለም ዓለምኒ ሃላፊ እስመ ኩሉ ሃላፊ ውእቱ ቅዱስ ስሉስ ዘህቡር ላውየከ ከማይበረነ ቅዱሳን ሙርያን ላይከ አዝዘነ በሳይል በእንተ ቅዱስ ምስከ መሰረት ሕጊ ካብ ዝኾኑ ንጽሓና ወርያት ተረኽበት ዜና ግብረ ሐዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነብሰ ገብሩ ወልደ ገብርኤል ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሐዋርያት ምዕራፍ 27 ካብ ፍቕዲ 27 ክሳብ ፍጻሜ ኣብ መበል 14 ለይቲ ባሕሪ ኣድርያ ክንመላለስ ከሎና እቶም ኣገልገልቲ መርከብ ኣብ ፍርቂ ለይቲ ናብ ምድሪ ዝቐረቡ መሰሎም ሽዑ መለክዒ ገሮም እንተዓቆሩ 20 ብቁመት ሰብ ረኸቡ ካብኡ ቁሩብ ሕልፍ ኢሎም ካልኣይ ከዓ መለክዒ ገሮም ዓቆሩ እሞ 15 ብቁመት ሰብ ረኸቡ ከውሒ ኣብ ዘለዎ ከይንወድቕ ፈሪሖም ብሸነኽ ድሕሪታ ነታ መርከብ 4 መልህቕ ኣውረዱ መዓልቲ ክኸውን ከዓ ተመነዩ እቶም ኣገልገልቲ መርከብ ድማ ካብታ መርከብ ክሃድሙ ደልዮምሲ ወገን ቅድሚታ መልህቕ ከም ዘውርዱ መሲሎም ነታ ጃልባ ናብ ባሕሪ ኣውረድዋ ጳውሎስ ከዓ ነቲ ሓለቓ ሚእትን ነቶም ዓቀይትን እዚኣቶም ኣብ መርከብ እንተዘይጸንሑ ንስኻትኩም ኣይትድሕኑን ኢኹም በሎም ሽዑ እቶም ዓቀይቲ ማእሰርታ ጃልባ በቲኾም ትውደቕ ሓደግዋ ጳውሎስ ከዓ እናተጸበኹም ገለ ከይጠዓምኩም ጾምኩም ሎሚ መበል 14 መዓልትኹም እዩ እሞ እንጌራ ብልዑ ኢሉ ምድሪ ክሳዕ ዝወግሕ ንኹላቶም ለመኖም በኣርከ እዚ ንምድሓንኩም ስለዝኾነ ካብ ሓደ ካባኻትኩም ፀጉሪ ርእሲ እኳ ኣይክጠፍእን እያ እሞ ክትበልዑ እልምነኩም ኣለኹ በሎም እዚ ምስ በለ እንጌራ ኣልዒሉ ንኣምላኽ ኣመስገነ ኣብ ቅድሚ ኩላቶም ድማ ቆሪሱ ክበልዕ ጀመረ ኩላቶም ከዓ ሃድኡ እንጌራ እውን በልዑ ኣብታ መርከብ ዝነበርና ኩላትና ከዓ 276 ነፍሳት ኢና በሊዖም ምስ ፀገቡ ከዓ ነቲ ስርናይ ናብ ባሕሪ ደርቢዮም ነታ መርከብ ኣቕለሉላ ምስ ወግሒ ከዓ ነቲ ምድሪ ኣለለይዎ ኣማዕድዮም ግና ገምገም ዘለዎ ልሳን ባሕሪ ረኸቡ እሞ እንተተኻእለምሲ ነታ መርከብ ናብኡ ከብፅሕዋ ደለዩ ነቲ መልህቕ ፈቲሖም ከዓ ናብ ባሕሪ ደርበይዋ ድሕሪኡ ነቲ ማእሰር
ስካን ፈትሕዎ ነቲ ንእሽቶ ጋንፅላ ንንፋስ ገቲሮም እውን ናብቲ ገምገም ገጾም ከዱ ኣብ ሓደ ልሳን ምድሪ ምስ በጽሑ ከዓ ነታ መርከብ ልዕል ኣበልዋ ብወገን ቅድሚታ ከዓ ተሸኽለት እሞ ዘይትንቕነቕ ኮነት ብወገን ድሕሪታ ግና ማዕበል በርቲዕዋ ተሰብረት እቶም ዓቀይቲ ድማ ነቶም እሱራት ሓደ እኳ ሓምቢሱ ምእንቲ ከየምልጥ ኢሎም ክቐትልዎም ተማኸሩ ተሓለቓ ምእቲ ግና ንጳውሎስ ከድሕኖ ደልዩ ነቲ ምኽሮም ኣይሰመሮን ነቶም ሓምቢሶም ዝኽእሉ ድማ ቅድም ወሪዶም ናብ ምድሪ ክወፁ ኣዘዘ ነቶም ተረፉ ከዓ ገሊኦም ብሉሕ ገሊኦም እውን ብስባርታ መርከብ ይውፅኡ በለ በዚ ከምዚ ኩላቶም ድሒኖም ናብ ምድሪ በጽሑ ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ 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 አንተ ወልድ ዛተ ቅዱስ ቅዱስ አንተ እግዚአብሔር አምላክና መስዋዕት አቦና አብርሃም ተቀበልካ ከመ መዛዕታና ተቀበል እጃ በጊዕ ኸውን በጊዕ ዓዳሊኻ ዘውረድ ካሉ ጎይታ ከምኡ መስዋዕትና ዝማዕጥ አንዛን ተቐበል ኣብ ኩሉ ድማ ብዝተሳሓልኻን ምሕረትካን ካብ ላዕሊ ላእኸልና ካብ ኩሉ ጽዩዕ ጨና ሓጢኣትናኻ ንጽህን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቃዓና ተንስኡ ለጸሎት እግዚኦ ተሳሃለኒ ሰላም ለኩልክሙ ቅድስቲ ዝኾነት ናይ ሃዋርያት ጉባኤ ካብ ወሰን ክሳብ ወሰን ዓለም ዘላ ናይ ቤተ ክርስቲያን ዘክራ ምንቲ ሰላም ሓንቲ ቅድስቲ ቤተ ክርስቲያን ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስቲ ቤተ ክርስቲያን ጸልዩ ድሕነት እንልምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ሓድገልና ጸሎትና ናብ ላዕሊ ናብ ፍቅሪ ወድኻ ዓድገልና ብሓድቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ونصت دنقل نبزاتنا محرت قبرلنا حتياتنا حرقلنا نبقيتنا لمنلنا ودنقل مريم قدس نصت ورايتا أملاك دسي بلكي حق من تدك سبت لمني حتياتنا حرقلنا نبقيتنا ودخل لمنلنا حق نقص تخون كنت دنقل دسي بلكي وناي بحرينا تمكحت تخون كدسي بلكي ونا ماني الأملاك نازول رجلنا دسي بلكي أفكر مقيتنا يس كرتنا بحق ما تعرق تخون كم حرت غيره انت حتياتنا حرقلنا ذكرنا لمن كلنا ودو جزيه باركوت ودو جزيه روي يسبتو لنا مفكر يسوس نيتي مريم تانوتو اسم زوستكرسا زايد مئازم كله اتان زولدتو مسادات موز يسوس كريستوس ليونس كلتو ونيكب تزازاتي كمصر لنا طاولنا ومهرت لميكائيل وبس
ብስራት ለገብርኤል ወሃብተ ሰማያት ለማርያም ድንግል ልቦና ለዳዊት ወጥበብ ለሰሎሞን ወከነክብ ለሳሙኤል እስመ ውእቱ ቅዱስ ነገሥተ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን ማርያም እስመ ዘውስተ ከርሳ ዘይትአድ እምበሎታን መጻወተ ስጋወ እምኔሃ ማርያም ድንግል ንጽሕት ሰምራ ወሰርገዋ ደብተራ ለማይደር ፍቁር ወሕግ ለሙሴ ወክህነት ለአሮን ወዕጣን ለዘካርያስ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ወኪሩቤል ይሴብሖ ይጸሩ ለይብሉ ቅዱስ እግዚአብሔር ባይላፍ ወክቡር በውእቱ ዕጣነ መድኃኒነ እስመ መጻእከ ወአድኀንከነ ተሳሃለ ቅዱስ ኃያል ቅዱስ ሕያው ዘይመውት ቅዱስ ድንግል ማርያም ተወልደው ቆይታ ያቅርብልን። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሔር ዳነስ ተጠምቀ አብዱልንተይ መስቀል መንታናት ተሰቆይታ ያቅርብልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ተፍልዩ ተንሥአ ምስጋና ናብ ሰማይ ዝዓረገ ኣብ የማነ ኣቦ ተቐመጠ ኣብ ሕያዋን እሙታንን ክፈርድ ከም ብሓድሽ ክመጽእ እዩ ኦ ጐይታ ይቕረበለልና ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይሁን ሎምን ኩሉ ሰዓት ንዘለዓለም ዓለም ኣሜን ኣሜን ይኹን ይኹነልና ቅዱስ ስሉስ እግዚአብሔር ሕያው ተሳሃለን ጸጋ እግዚአብሔር ያሉ ምስለ ኩልክሙ ምስለ ሰብሖ ለአምላክ አጥን
لنا لبك مهبل أبونا ذو السماء أبونا ذو السماوات أبونا ذو السماوات كتاب እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀፊ ጸልማት ዘውፃእኻና ዘይርከብ ብርሃንካ ፀግኻና ነቶም ባእኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሳዕ ካብ በረቱ ዘይረቕ መሳቶም ዝነብር እታ ብምብርሃን ብምርዓድ ንትልምነር ዘይጥነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምር ከይለመና ዘልየና ፈሊጥ ብፍቓድ ሂበና ብዘይምጥርጣር ክንፅውዖ ከለና ሰማዓና ዘይምርበር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማሕለ ሰማዕዮ ጎይታ ዓኻ ነመስግን ዓኻ ንውድስ ኣለና ብእምነት ድማ ንዓኻ ክንፀኒዕ ብእምነት ዘይቋርፅ ቃል ሃበና ወጎይታ ንዓኻ ንባሮትካ ነመስግን ኣለና ጎይታ ኢየሱስ ክርስቶስ ለመናና ስምዓና ንኣባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግሪ ለምፀማት መንጽሂ ብሕማም ተታሕዙ መሕወይ ንፀማማት ወስኾንካ እዮም ንመዘለፎ ንጸልማት ከኣሳኸዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብለሉ ቅዱሳኑ ዘብር ፀሓዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእክት ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ዝሰላእኸ እዚ ህላዊ እዚ ዘይበርስን ዘይምርመርን እዩ ዘይረአ መንፈስ እዩ ነዚ ዘበሰርካና ንስኻ መስጉን ኢኻ ስምካውን መስተንክር እዩ ኦ ጎይታ ምእንቲ እዚ ንሕና ባረትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ዝንሳልሳይ ጊዜ ከባበና ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማሰር ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቆን ሕሊና ዝሃብካ ንስኻ ንኩሉ ሓይሊ ፀላእ መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምሳብኻ ፍቅር ገበርካልና ኣብ ማእኸልና ኮንካ ድመዓረግካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም ልምንካ እውን ኣይንከሰስ ኣብ ግዜ ክሳብ ልዕሊ ፀላእና ዳዕወት ሃበና ካብ ምትላል ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ንማዕ ንበለታ ፀናንዕ ንዘኽታማትካ ተቐበል ብሓጢኣት ንዘረሱ ምሕረትካ ንፅህና ዓያሻ ለብን ምጥፋት ምለሳ ቤት ማእሰርቲ ንዘለዉ ናድሕነ ጎይታናን ኣምላኽና ብሩኽ መንግስቲ ናትካ እሞ ንኹልና ፀቅዑ ክነና እስመ ለከ እግዚኦ አምላክነ መንግስት ብሩክ አሜን ይበልዎ መላእክተ ሰማይ በቸራነ ቃሉ በስሉሳ አካሉ በአማኑኤል ስሙ በማርያም ወላዲቱ መሐረ አምላክ መሐረና ይቅረ በኋላ አምላክ ይቅረ ይበለልና እንጸድቀላ አይምሮ ያዓድለና ቃሉ ሰሚዕና ንምግባር የብቃዓና ሰላም የብዝሓልና መዓቱና ምሕረት ቁጥዕና ፍትዕግስ ይመልሰልና እግዚአብሔር አምላክና ዝሓመሙ ፈውሰልና ታሲሮም ዘለዉ ፍትሐልና ከሒሎም ዘለዉ አክብልና ተጨኒቆም ዘለዉ አርህወሎም ዝናም በረኸትን ዝናም ጠልና ብዘድሊ ስፍራ ብዓቅም ህዳታ ውርደልና እግዚአብሔር አምላክና ንሃገርና ክልል ትብገር መሕዘት መንፈስ ቅዱስ በላ ዝሓለፈ መከራ አክሊልካ بعين معركة مهرات كاتمتنا نبت غرسيان حدنات كان أمنات كابنا بأمنات بهاي مانات كتر محرات كتر حق برلنا نحن عدما بمنفس كنسجد لك እግዚአብሔር አምላክና مستوعالك عدلنا نفس باريها ولا جبريل نفس كلهم سماعات جنة منقصة ما يعرفلنا
ከምትን ሐዋርያ ዝመሃርከ ያም ጸሎት ኣብ ሰማያት ነብር ኣቦና ነበልና ንጽዋዕካ ኣለና ኣብ ሰማያት ነብር ኣቦና መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይዕለት እንጀራና ሎም ሃበና ንሕና ንዝበደልና በደሎም ከም ተሓደግናሎም በደልና ናብሳና ሕደገልና ካብ ኩሉ ንባድሕና እምበረ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ዋዴና ኣብ ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ናኺ ድንግል ኢኺ ምስጋሆን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸበለት ረኽቴ ረኸብትኾን ብረኺቦ ምልዕተ ጸጋ እግዚአብሔር ምሳኺ ኦ ፍስቲ ደስ ይበል ኃጢአትና ረሓርገና ነኽሮ ደስ ክርስቶስ ምንዛና ምሕረት ለምንልና ኣሜን። ስሉስ ቅዱስ መሐረነ ስሉስ ቅዱስ መሐረነ ስሉስ ቅዱስ ጸጋ ዘተመላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ናፍቅር ወድኺ ጸሊልና ለምንልና ናብን ወልድን መንፈስ ቅዱስን ክብሪ ምስጋና ንግባለምን ኩሉ ሰዓን ዘለዓለም ዓለም አሜን። ተንስ ጸሎት ለኩልክሙ ጎይታ እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻ ንጹሐን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግናኻ ኣይረኣዩን ነዚ ንስኻትኩም እትሰምዕዎ ዘለኹም ክሰምዑ እንደለዩ ግናኻ ኣይሰምዑን ናታትኩም ግና ዝርያ ዘለዋ ዓይንትኹም ሰምዓት ዘለዋ ኣይዛንኩም ብጻቴን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ወንጌል ቅዱስ ጎይታ ካባኻ ንደልዮ ክንረክብ ኣብ እንጽልየሉን እንልምነሉን ጊዜ ክንዝክሮም ዘኩርና ንዝበሉና ዘክር እግዚአብሔር አምላኽና ብሞት ንዝቐደሙና ዓርፎም ንዝሓሞም ብቕልጥፋ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ንቕርብ ኣለና ንዘለዓለም ዓለም ኣሜን። ኩሉ የዐርግ ደመናተ እማትና በምድር ወገብረ መብረቀ ለጊዜ ዝናብ በባሕርኒ ወበኩሉ ቀላይ የዐርግ ደመናተ በጣፈ ምድር ወገብረ መብረቀ በጊዜ
ወገብረ መብረቀ ለጊዜ ዝናብ በባሕርኔ ወበኩሉ ያርግ ደመናት ማጽናፈ ምድር ወገብረ መብረቀ በጊዜ ዝናብ ወበኩሉ ያርግ ደመናት ለጊዜ ዝናብ ወገብረ መብረቀ ለጊዜ ዝናብ ሎን እግዚአብሔር ብኩሉ መንፈሳዊ በረኸት ንኩልና ይባርከና ንቀድሰና ናብ ቅድስት ቤተ ክርስቲያን ምእታውና ኩሉ ሰዓት ብምፍርሃን ብምንቅጥቃጥን ንምዘገልግልዎ በብሰዓትን በብግዚኡን ምዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘላለም ዓለም አሜን። ኦ እግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቂ መዛሙርትኻን ኣገልገልትኻ ንፅሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ካብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካሕውዮን ካብ ዓለም ኣቐዲሙ ዝነበረ ሕቡብ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂ ኻ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሒልናን ናይ ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ህይወትና ክበር ባርኸና ናይ ህዝብኻ በሳኸ ተሓድግ ንመንግስተ ሰማያዊት እውን ተዳልና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኩልና መፀናንዕን መንፅህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ሃሌሉያ ቁሙ ዋስምዑ ቅዱስ ዜናው ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ዘዜነ ወማዜወዝ ቃለ ወልደ እግዚአብሔር ክርስቶስ በወንጌል መራቀ
جزء محرنا كل جزء دماغ ربلنا وانجيل كامرحن حيل غادق فنا قبرنا حديقات عرقنا كمحرد كمبر لنا يتخيدنا ودي سب مودعته انت تسبق اي مودعته كلنا تسبق لنا زب عالم نازل الحمام دما نسخا انت طالنا جابير املاخنا نفس قبرو ولد جبريل نفس كلهم سماعات ارترانا نفس عرفتها بلنا نبل ابونا زب السمايات قدس مستغاث تمسح فقد كان سماي كما مدريخو نعلن جرانا بما نانس بدلنا دلون كم سحدنا سددنا بسنا هدقنا كل قادنا بردنا جدونا عيل كبر زلالنا امين ودينا قدس انقل ماريا قدس جبريل ملا سلام لك الله بحلنا خدن قليخي سقاخون قليخي هدق جابير قويتا سراوي سلام لك نسخيخا نسخر ارضيخي فرمها تنكم برخي ومن تتقاق جابير مزاخيو وبسيس دسي بلكي حاتياتنا نخار قلنا نفر وديس كرسوس انتانا محمد من النامين هو انجيل من قصة سمايات كوزا وفينا او فيكوك من سمايات قريبا لامو منون تنسحو ناي قويتانا مدحانينا يس كرسوس هواريانا قلقال انزخونا كاو انجيل ماتي وزنقر قال بارخ نخبر من قصتو خبر المسكانا نزل عالم عالم يخون وانجيل ماتي وس معراف شمونته كافقد عصرته وشدشته زعف الصامي مشات مسكونه اغاننت زحدروم بزحات ناوامطو اتبنبيو ኢሳይያስ ንሱ ድኻምና ወሰደ ሕማምናውን ጾረ ተተባሃለ ምን ተፍጸም በቃሉ መናፍስቲ ያውጤ ሕማምን ዘለዎም ኩሎም ድማ አሕወዮም ኢየሱስ ብዙሕ ህዝቢ ክኸብዎ ምስራየ ንማዕዶ ክሳገር አዘዘ ሓደ ጸሓፊ መጽኡ መምህር ናብ እትኸደ ዘበለ ሁሉ ክስዕበካ በሎ ኢየሱስ ድማ ንወኻሩ ጎዳጉድ ኣለወን ንዕዋፍ ሰማይ ድማ ዘጥልላሉን ወዲ ሰብ ግና ርእሱ ዘጸጋዓሉ እኳ የብሉም በሎም ሓደ ካልእ ካብ ደቀ መዛሙርቱ ከጎዩ ጎይታይ ከይደነቦይ ክቐብሮ ፍቐደለይ በሎም ኢየሱስ ግና ተዓበኒ ደኣ ንሞታት ስሙታቶም ይቕበርዎም ዕደጎም በሎ ናብ ጀልባ ምስ ኣተወ ደቀ መዛሙርቱ ተዓብዎ እንሆ ከዓ ማዕበል ነታ ጀልባ ክሳዕ ዘጎልብብ ኣብቲ ባሕሪ ዓብዪ ምንዋጥ ኮነ ንሱ ግና ደቂሱ ነበረ ደቀ መዛሙርቱ ቀሪቦም ጎይታይ ጠፍኣና ኣድሕነና እናበሉ ኣተንስእዎ ንሱ ከዓ ኣቱም ጉድላት እምነት ከመይከ እትፈርሁ በሎም ሽዑ ተንሲኡ ንነፋስን ንባሕርን ገነሖም ዓብዪ ህድኣት ከዓ ኮነ እቶም ሰብ ከዓ እዚ ንነፋስ ባሕርን ዝእዝዝ መን ኮን ይኸውን ኢሎም ኣስተንከሩ ናብ ምድሪ ገርጌሶን ምስ ተሳገሩ ከዓ ኣጋንንቲ ዝሓደርዎም ክልተ ሰብ ካብ መቃብር ወፂኦም ተጓነፍዎ ንሳቶም ሓደ እኳ በታ መንገዲ እቲኣ ምሕላፍ ክሳዕ ዝስእን ኣዝዮም ክፉኣት ነበሩ እነሆ ከዓ ኢየሱስ ወዲ ኣምላኽ መሳኻ እሞ እንታይ ኣሎና ቅድሚ ግዚኡ ከተሳቅየና ዶ ናብዚ መጻእኻ እናበሉ እርሑ ከባታቶም ርሕቕ ኢሉ ብርቱዕ መጓሳ ሓሰማታት ይበልዕ ነበረ እቶም ኣጋንንቲ ድማ እተውፃአና እንተኮይንካስ ናብዚ መጓሳ ሓሰማታት ክንኣቱ ፍቐደልና ኢሎም ለመንዎ ንሱ ከዓ ኺዱ በሎም ወፂኦም ድማ ናብተን ሓሰማታት ኣተው እንሆ ከዓ ብዘሎ እቲ መጓሴ ካብ ፀድፊ ነፊፁ ናብ ባሕሪ ኣተወ ኣብቲ ማይ ከዓ ኩሎም ኩምን በለ እቶም ጓሶት ሃዲሞም ናብ ዓዲ ኣተው በቲ ዝኾነ ኩሉን ብናይቶም ኣጋንንቲ ዝነበርዎም ከዓ ኣውረዩ እንሆ ድማ ብዘላታ ዓዲ ንኢየሱስ ክትራኸቦ ወፀት ምስ ረኣይዎ ከዓ ካብ ወሰን ምድሮም ከልግስ ለመንዎ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ ኣመን ቃል ቅዱስ ወንጌል ونعمل منفس قدوس سلاسيو
እግዚአብሔር አምላኽና ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፈ በጊዕና ባኻ ክመልስ ናብ ዓለም ዝለኣካዮም ኦ መምህርና ናብ ዝመፍረ ቁርባና ብንቐርበሉ ግዜ ንድሕሪት ከይንምለስ ናባኻ ንልምና ኣሎና ብምሕረትካ እምበር ብፅድቅና ብስራሕና ንምካሕ ኣይኮናን ኦ ነዛ ባሕርና ዝፈተኻዮ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ንዓና ንምድሓን ዝገበርካዮ እዚ ምስጢር እዚ ንዓና ንኣገልገልትኻ ንኩሉ ህዝብኻ ንመፈራረዲ ከይኮነና ንምድሓንና ንመደምሰስ በደልናን ብመን ዝህላልነት ሰራሕናይ መስተስረይ እንተዳለወ ይኹን ኦ ኣብ ወልድ መንፈስ ቅዱስ ንስም ቅዱስምካ ክብርን ምስጋናን ይኹን ሎምን ኩሉ ሰዕ ንዘለኣለመ ዓለም ኣሜን። እግዚኦ ተሳሃለን ሰላም ለኩልክሙ መንፈስከ እጅኻ ኩልነ ዝሓዝካ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርህራይኻ ንልምን እንደልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ካዘክር ጸልዩ በእንተ ሰላም ቤተ ክርስቲያን አዲ ቅድስት ጉባኤ እንተ ሃዋርያት ርትዕት በሃበ እግዚአብሔር ላይሶ ተንስኡ ለጸሎት ተሳለነ ሰላም ለኩልክሙ ደጊምና ኩልን ዝሓዘ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ምንትር ሰሊቃና ጳጳሳትና ኣባ አንጦንያስ ንልመና ኣሎና ንስመተ ክህነት ካብ እተኣመኖ ክሳዕ ዝፍፅም ንብዙሕ ዓመታት ንናይ ሰላም መዓል ሓለዋ ክሕልወና ብዙሕ ፀጋ ዝህብ እግዚአብሔር ኣምላኽና እዩ። ምእንቲ መምህርና ርእሰ ሊቃነ ጳጳሳት ናይ ዓባይ ሃገርና ኤርትራ ኣቡነ አንጦንዮስን ምእንቲ ርእሲ ኣብዚ ከተማና ዝተሸሙ ብፁዕ ጳጳስና ኣባ መቃርዮስን ሃይማኖቶም ቁኑዕ ምእንቲ ዝኾኑ ኩሎም ኤጲስቆጶሳትን ቀሳውስትን ዲያቆናትን ጸልዩ። ተንስኡ ለጸሎት ተሳለነ ሰላም ለኩልክሙ ሕጂኻ ኩሉ ንዝሓዘ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ርህራይኻ ንልምን እንደልና ኣለና ኦ ጎይታ ንማሕበርና ዘክር እሞ ባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማሕበርነ በውስቴታ ማሕበርነ ባርክ በሰላም ንበል ኩልነ በጥበበ እግዚአብሔር ጸሎተ ሃይማኖት ናምን ባዶ አምላክ እግዚአብሔር አብ አዝየ ኩሉ ገባሬ ሰማያት ወምድር ዘያሰረኒ ወዘያሰረኒ ኩሉ ብዝሓዘ ሰማይን ምድርን ዝረአ ምስ ፈጠረ ብሓደ ኣምላኽ ብእግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ኩሉ ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካብኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓንና ካብ ሰማይ ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ
ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምንተና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሙታት ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብክብሪ ክመጽእ እዩ ንመንግስቱ መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተናገረ እዩ ልዕሊ ኩሉ ናይ ሐዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ሓጢኣት ንምስራይ ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዝመጽእ ህይወት ተስፋ ንገብር ወንሴፎ ትንሣኤ ሙታን ወሕይወት ዘይመጽእ ለዓለም ወለዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ሰይጣንን ሰራዊቱ ምስተላላሕ ሓዊ መለኮታዊ ሓዊ ኸይነድድ ኣብ ልቡ ቂመን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኽኹ ከምኡ ድማ ካብ ናይ ኩልኩም ሓጢኣት ንጽሕየ ደፊርኩም ኣብ ናይ ክርስቶስ ስጋ እንደምን እንተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኩም እዩ ዝምለስ እምበር ብንጽህና ኾንኩም እንተዘይቀረብኩም ኣነ ካብ ሓጢኣትኩም ንጽሕየ ቃል ደስታሓቅ ታዊ ቤተ ክርስቲያን ዝቕሎን ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ክንዲ በረኸት መርገ ካብ እግዚአብሔር ጋር ነመሳት ክቕበል እዩ ኦ ጎይታዬን አምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሕሊናን ቂምን ቅንዓትን ስጋዊ ፍትወትን አርሕቀለይ ፍቅርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን አገልገልትኻ ክጽምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑን ኩሉ ህዝብኻ ሓደ ዝገበርካዮም ንስኻ ኢኻ እንስኡ ለጸሎት ዮ ተሳለን ሰላም ለኩልክሙ መንፈስከ እግዚአብሔር አብየ ዘላለም ዘላኮለ ሰብ እንበለ ሙስና ዘላለም ዓቢ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቅንዓት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቅርን ሰላምን ይኹን እናበሉ ዘመስጉንኻ እግዚአብሔር በሰማያት ሰላም በምድር ስምረቱ ለሰላም ኦ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር ይከውን አንጽሃና ንኹልና እውን ብመንፈሳዊ ምስዓምነ ንሕድሕድና ክንሰዓም ድልዋት ግበረና ልኡ በእንተ ሰላም ፍጽምቲ ወፍቅር ታምሁ በበይናቲክሙ አምሃ ቅድሳ ክርስቶስ
አምላክ ረስን ልዋኔ በመልካም በመድኃኒት በአምሃ ቅድሳ ይቅር በሉና መምስ ጎረባብትኹም ይቅረቅረና ተባሃልኩም ሰላምታ ተለዋወጡ። ወንትመጦ እንበለ ኩነኔ እምሃብትከ ቅድስት እንተየተ እንበለ ሞት ሰማያዊት ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣን ቡ ዘለካ ለመን ኩሉ ሰዓት ንዘላለም ዓለም አሜን። ናይ ደሴት ቆጵሮስ ኤጲስቆጶስ ቅዱስ ኤጲፋንዮስ ዝደረሰው ናይ ቁርባን ምስጋና ጸሎቱን በረከት አምላኹን ምስል ሊቃነ ጳጳሳትና አባ አንጦኒዮስ ምስ ኩልና ህዝበ ክርስቲያን ይኹን ሃገርና ኤርትራውን በረድኤት ይሐልወልና ምስለ ነብሰ ገብሮ ወልደ ገብርኤል ይኹን ገነት መቅሰሰ ማዕርፈልና ነቶም ዝሓመሙ ካልየን ኩሎም ኣብ ሆስፒታል ዘለውን ኣብ ገዛ ዘለውን እግዚአብሔር ፈውሰ ምሕረት የውርደልና። እግዚአብሔር ምስለ ኩልክሙ ተኩትዎ ለአምላክነ አህልሎ አልባቢክሙ ካብ እግዚአብሔር አምላክና በረከትን ረድኤትን እምፃና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና ድማ መስዋዕት ቀዳማት ከም ሰመርካ ስመረልና ነብሰ ገብሩ ወልደ ገብርኤል ነብስ ሁሉም ሰማዕታት ኤርትራ ናይ ነብስ ዕረፍቲ ሃበልና ንበል አቡነ ዘበሰማያት በሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደለና ኣበሳና ይሕበገልና ካብ ኩሉ ክፋእ ድሕነና እምበረ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ክድንግል ብስጋኹን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ነፍሲ ብርኽቲ ክብረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ወብስ ደስ ይበልካ ሓጢአትና ሓድገልና ነፈሮ ወደ ክርስቶስ ምንታና ምሕረት ለመንልና አሜን። አበይ ውእቱ እግዚአብሔር በእበዮ ቅዱስ በቅዳሴሁ እኩት ባኮቴቶ ወስቦ በስብሐቲሁ እግዚአብሔር በአምላክነቱ ዓብይ እዩ በቅዳሴኡ ቅዱስ እዩ ብምስጋንኡ ምስጉን እዩ ብግርምኡ ከዓ ክቡር እዩ
ካብዚ ንነጀው ዘይብልዎ ጥንታዊ እዩ ክሳዕ ሎሙ ዘይብልዎ ማእኸላዊ እዩ ክሳዕ ኣብዚ እዩ ዘይብልዎ ዳሕረዋይ እዩ ንህልውንኡ ጥንቲ የብሉን ንኹነቱ ከዓ ፍጻሜ የብሉን ንዘመኑ ቁፅሪ የብሉን ንዓመታቱ ፍቕዲ የብሉን ንውርዝውንኡ እርጋን የብሉን ንጽንዓት ሓይሉ ድኻም የብሉን ንመልክዑ ድማ ምድምሳስ የብሉን ንብርሃን ገጹን ጸልማት የብሉን ንባሕሪ ጥበቡ ደረት የብሉን ንትእዛዝ ይቕረትኡ መስፈሪ የብሉን ንስፍሓት መንግስቱ መዐቀኒ የብሉን ንስፍሓት ግዝኣቱን ወሰን የብሉን ብሕልና ዘይረኽብዎ ስውር እዩ ብልቦና ዘይምርምርዎ ረቂቕ እዩ ንስርታት ዘይበጽሕዎ ልዑል እዩ ዓሳታት ዘይሕምብስዎ ቐላእ እዩ ካብ ርእሲ እምባታት ልዑል እዩ ካብ ዕንቆት ባሕሪ ዝዓምቕ እዩ ነገስታት ዘይለዓልዎ ጽኑዕ እዩ መኳንንቲ ዘይቃምዎ ዕውት እዩ ምኽሪ ለባማት ዘጥፍእ ጥበበኛ እዩ ሕልና መኸርቲ ዘረስዕ ፈላጥ እዩ ልጓም ጽኑዓት ዝፈትሕ ሓያል እዩ ኣስናን ሓጥኣን ዘድቅቕ ቅልጽም ሕቡያት ዝቕጥቅጥ ተባዕ እዩ ገጽ ግቡዛት ዘዋርድ ክቡር እዩ ብርሃን ሓጥኣን ዘርሕቕ ከኣል እዩ ብጻይ ዘይብሉ ሓደ እዩ ዘመድ ዘይብሉ በይኑ እዩ ሰማያት ክጠፋየን ምድሪ እውን ክጠፍያ ኩሉ ድማ ከም ክዳን ክበል እዩ ንሱ ግና ክሳዕ ንዘለኣለም ንሱ እዩ ምምላስ ባሕሪ መንክር እዩ መንክርሲ ኣብ ልዕልንኡ ዘሎ እግዚኣብሔር እዩ ካብ ኩሉ ፍጥረትን ካብ ደቂ ኣማልኽትን ዝመዓራርዮን ዝመሳሰሎን የልቦን ኣምላኽ በይኑ እዩ ጎይታ እውን ንሱ በይኑ እዩ ፈጣሪ ድማ ንሱ በይኑ እዩ ሰራሕ እውን ንሱ በይኑ እዩ ነቲ ዝሓሰቦ ጥበብ ረዳኢ ኣይደልኒ ነቲ ክገብሮ ዝፈተወ መማኸሪ ኣይደልኒ ነቲ ዝኾነ ኣቐዲሙ ከይኮነ ከሎ ከም ዝኾነ ገይሩ ነቲ ዘይተገብረ እውን ከይተገብረ ከሎ ከም ዝተገብረ ገይሩ ንኹሉ ይፈልጥ ከይሓተተ ሕልና ይምርምር ከይመርመረ እውን ንልቢ ይፍትን ብዘይ መብራህቲ ኣብ ጸልማት ንዘሎ ይርኢ ንጻድቕ ጥድቂ ከይገበረ ይፈልጦ ንሓጥእ ከዓ ሓጢኣት ከይገበረ ይብይኖ ንለባማት ካብ ዕቕፋ ኣቦም ከይወፁ ይፈልጦም ንሓጣን ድማ ካብ ማህፀን ኣዲኦም ከይወፁ ይርድኦም ዝሕብኦ የልቦን ዝስወሮ እውን የልቦን ከምኡ ካብኡ ዝኽወል ድማ የልቦን ብኡ ኩሉ ግሁድ እዩ ኣብ ቅድሚኡ ከዓ ኩሉ ስጡሕ እዩ ኩሉ ኣብ መጽሓፍ ጽሑፍ እዩ ኩሉ እውን ብሕልንኡ ጽውዕ እዩ ቁፅሪ ዘይብሎም ዓበይቲ ነገራትን ዘይምርመሩ ክቡራትን መንክራትን ይገብር ካብ ዝረኣናዮ ግብሩ እጹብ እዩ ካብ ዝሰማዕናዮ ሓይሉ ከዓ መንክር እዩ ምስግን እውን ካብቲ ዝነገረና ንላዕሊ መስደመም እዩ ካብ ጸልማት ፈልዩ ብርሃን ዝፈጠረ ንሱ እዩ ምፍላይ ደመና ይፈልጥ ንማይ ከዓ ከም ፍቃዱ ይኸፍሎ ንሕርያቱ ብደመና ይስውር ንምድሪ ፈጠራ መጠና ከዓ ሰርዓላ ፍጻሜኣ እውን ከም ኢምንት ተኸለ መኣዝና እውን ኣጽንዐ ንባሕሪ ካብ ከብዲ ኣዲኣ ምስ ወፀት ብመዓፁ ሓፀራ ክዳና ከዓ ደመና ገበረላ ብግመ እውን ጠቕለላ ሓፀራ ለባሂረ ባና ቅፅም አመወጣት እምከርዝማ ወረስያላትህ ደመና ለብሳ ወበጅሚ ጠብለላ ንባሕሪ ካብ ከብዲ ዲኣ ምስ መፀት ብመዓፁ ሓፀራ ክዳና ከዓ ደመና ገበረላ ብግመ እውን ጠቕለላ ወሰን ገበረላ ኣብ ውሽጣ ከዓ መዓፆ መሸጎርን ሸመላ ክሳዕ ኣብዚ ብፅሒ ክሳብ ወሰን ኣይትሕለፊ ማዕበልክ ከዓ ኣብ ውሽጢ ደኣ ይካወስ በላ ኣብ ልዕሊያ ድማ ብርሃን ወጋሕታ ተሰርዐ ኮኸብ ጽባሕ እውን ትእዛዙ ፈለጠ ንሱ ካብ ምድሪ ጭቃ ኣልዓለ ህያው ዝኾነ ሰብ ፈጠረ ኣብ ልዕሊ ምድሪ ድማ ከም ዝዛረብ ገበሮ ንሱ ክሳዕ ወሰን ባሕሪ በፅሐ ኣብ ጽብሒ ቀላይ እውን ተመላለሰ ንዕኡ ካብ ግርምኡ ዝተላዕለ መዓፆ ሞት ይኸፍትሉ ዓፀውቱ ሲኦል ከዓ ምስ ረኣይዎ ይርዕድሉ ይድንግፁ ንሱ ኣብ ትሕቲ ሰማይ ዘሎ ራሕብን ኣብ ልዕሊ ሰማይ ዘሎ እውን ይፈልጥ
ብትእዛዙ ካብ መዝገቡ ጣቃ ይወፅእ ካብ ትሕቲ ሰማይ ዘሎ ንፋስ ደቡብካ ይመላለስ ንዝናም ሰባብ ዘይብሉን ደቂ ሰባብ ዘይነብሩሉን ክዘንም ኣብ ምድረ በዳ የጽንዖ ንሱ መውሓዝ ማይ መደበ በብዓመት ድማ ክረምቲ የርሑ ብድሕሪኻ ንሓጋይ ብግዚኡ የምጾ ንሱ ንደመና ብቃሉ ይጽውዖ ማይካ እናረዓደ ይምልሰሉ ንሱ መስመስታ ይልእኮ መስመስታ እውን ይኸይድ ሞንታይ ኢኻ ይብል ንሱ ብጥበቡ ንደመና ይቆጥሮም ንሰማይካ ኣብ ልዕሊ ምድሪ የቕንኖም ንሱ በይኑ ኣርያማዊ ሓይሊ ለበሰ ብምስጋናን ክብርን ከዓ ተሰለመ እሳታውያን ኪሩቤልን ብርሃን ዝልብሶም ሰራፊኤልን ብዘይዓርፍ ቃልን ስቕ ብዘይብል ኣፍን ብዘስደም ብዘይደክም ልሳንን ንዕኡ ይቅድሱ ኩሎም ድማ ሓቢሮም ብሓደ ቃል ምልልስ ቅዱስ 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 እግዚአብሔር ወይታ ሰራዊት ምስጋናኻ ሰማይን ምድርን ምሉእ እናበሉ ተሰጥዎ ተቀበሉ ቅዱስ ቅዱስ እግዚአብሔር ጸባኦት ፍጹም ሰማያት ወምድር ኦ እግዚአብሔር ቅዱስ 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 ኢኻ ንቅዱሳን ጎይቶም ኢኻ ክብሪ ምስጋናኻ ሰማይን ምድርን ምልእዩ ኩሉ ብኡ የባእኻ እዩ ኩሉ ድማ ብኡ እዩ ኩሉ ውናቱ እዩ ሰማይ ብኡ እዩ ሰማያ ሰማያት ውናቱ እዩ ራሕባ ኣርያም መንበሩ መንበር ክብሩ እዩ ስፍሓት ምድሪ እውን መርገጽ እግሩ እዩ ፀሓይናቱ እያ ወርሒ እውን ካብኡ እያ ከዋኽብቲ እውን ግብሪ ኣእዳው እዮም ደመናት ሃዋርያቱ ሰረገላታቱ ከዓ ንፋሳት እዮም ንግድግዳ ቤቱ እውን ሓዊ እዩ ሰንቀ ቤቱ ማይ እዩ ፀፍፀፍ ዙርኡ ሰሌዳ በረድ እዩ ድንኳናቱ ድማ ብርሃናት እዩ ናይ መሰወሪኡ መጋረጃውን ብርሃን መብረቕ እዩ መመላለስ እዩ ኣብ ኣየራት እዩ ድምፅን ንባብውን መስመስታ እዩ ቃል ነጎድጓድካ ኣብ ሰረገላታት ኣሎ ባሕሪ ገረዱ ወሓዝቲ ኣፍላጋት ግዝኣቱ ቁርና ሳሒታን ገበርቲ ፍቃዱ እዮም ካብ ወሰን ምድሪ ደመና የውፅእ ኣብ ግዜ ዝናም ከዓ መብረቕ ገበረ ዝናማት እውን ከም ነጠብጣብ መሽረብ ይኸውን ንግመ ከም ጣቃ ይዘርዎ ንበረድ ከዓ ከም ርፍራፍ የውርዶ ንእንስሳ እውን ሳዕሪ የለምልሞ ከምቲ ዝሓሰቦ ይገብር ከምቲ ዝጀመሮ ከዓ ይፍጽም ከምቲ ዝፈቀዶ እውን የከናውን يخف يطبق يدك يهبتم يحسر يخبر يقتل يدحن يدوي يحوي يخنن يصدقيو نزفقد يمحرو نزدليغا يጨንቆ نزمحرو يمحرو يقرا نزبللو يقرا يبللو بكما مرت كفات زي بلو هيريو بقل زي بلو لوهيو قطع زي بلو عقسيو عطيات زي بلو صادقيو رسحات زي بلو نصيو طواي زي كونه قنعيو بزي مكلخال وهابايو نفقت زي بلو لقاس بزيك من قناعتن حداك حاتيات نزصوعو قربايو نتم زفر هوون قبار سنايو نزخحو رحو معطيو انقفات زي بلو تطح قدنايو اشخ زي بلو نصه من قديو ويتا قويتوتن املاخا مالختن اغزيابير نسو بينيو بدحرزي كاب دم ابيل جميرو كسع دم زكارياس ودباراكيو زلو دم قدسان نبياتن نمدحان عالم كم زي بقع مسرعيه كبالهن كبجون مذكرتا حياوايه
ሕያዋንን ሙታትን ማናብ ቅድሚኡ ከእቱ ተበጃውን መድሕን ወዱ ሰደደልና ምንቲ ብፁዕን ቅዱስን ርእሰ ሊቃነ ጳጳስና አባ አንጦንዮስ ጳጳስና አባ መቃርዮስን ብጸሎትን ልምንኻ ምንቲ ቀዳማይ ሰማዕት እስጢፋኖስ ዘካርያስ ካህን ሃይማኖት ጸኒዖም ዝዓረፉ ቅዱሳን ሰማዕታት አርባዕተ ወንጌላውያን ማቴዎስ፣ ማርቆስ፣ ሉቃስ፣ ዮሐንስ፣ ማርያም ወላዲተ አምላክ፣ ጴጥሮስ፣ ያዕቆብ፣ ዮሐንስ፣ ፊልጶስ፣ በርተሎሜዎስን፣ ቶማስን፣ ማቴዎስን፣ ታዲዮስን፣ ናትናኤልን ምንቲ ወዲ እልፍዮስ ያዕቆብ፣ ማትያስ 12 ሐዋርያት፣ ምንቲ ሓዊ ጎይታና ያዕቆብ ሐዋርያና ኢየሩሳሌም ኤጲስቆጶስን፣ ምንቲ ጳውሎስን፣ ጢሞቴዎስን፣ ምንቲ ሲላስን፣ በርናባስን፣ ቲቶን፣ ፊልሞናን፣ ቀለሜንጦስን 72 አርድእትን ብጾትን ምንቲ 300 መዓት እምነት ሊቃውንትን ናይ ኩሎም ጸሎት ይብጽሐን ኩሉ ዝኾነት ናይ ሐዋርያት ጉባኤ ቤተክርስቲያን ዘክር ብሰላማን ብክርስቶስ ዝተገብረ ብኽቡር ደሙን ብሓቂ እትንገር መንገዲ ወንጌል ዘቃንዑ ኩሎም ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክር ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቅራት ክርስቲያን ንዝኾነ ህዝብኻ በረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴ ይኸውን ሳዕ መወዳእታ ስፋት ትፈጽመልና ጎይታ ኢየሱስ ክርስቶስ ንዝሓመሙ ህዝባ ኣብፅሓዮም መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቑኑዕ መገዲ ምርሓዮም እሞ ብሰላምን ብጥዕናን ነናቦቶኦም ምለሶም ንፋሳት ሰማይን ዘናማትን ባርኽ ከም መጠን ጸጋኻ ናይ ዝዓመት እዚ ኣፍረ ምድሩን ባርኽ ኣብ ገጽ ምድርኻ ኣዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓዝቡ ብጽኑዓት ሓያላት ዝኾኑ መለስ ኩሉ ሰዓብ ቅዱስ ቤተ ክርስቲያን ካን ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወአምላኽና ነፍሶ ከበብ ብስማ ብቅድሚ ሓያላት ዝኾኑ ሰላም ኣብዝሓሎም ብቁናዕ ሃይማኖት ኮይኖም ዝመቱን ዝዓረፉ ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ዓርፍ ነብሰ ገብሪ ከወልደ ገብርኤል ነብሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመሮም ብመራትን መጋረጃ መጽሐፍት ንባባት ብኣቑሑ ቤተ መቅደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሃሎም ኣብ ቅድመ ፍርህን መደንገፅን መንበርካ ምጽዋት ዘቕረብልካ ኩሎም ተቐበለሎም ንተጨነቐ ሰብነት ኩላ ሓጉስ ብፁን ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን መሪር መግዛእት እንተተሓዝኑ ኦ ኣምላኽና ብምሕረትካ ድሕኖም መምህርና ኢየሱስ ክርስቶስ ናባኻ ኣብ እንጽለሉ ግዜ ክንዝክሮም ንዝኣዘዝና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ኦ ጎይታ ህዝብኻ ኣድሕን ርስኻውን ባርኽ ንዘለዓለም ሓልዎምን ዓብዮምን ኦ ጎይታ ንሊቃነ ኤጲስቆጶስ ዲያቆናትን ኩሎም ህዝበ ክርስቲያንን መሓሮምን ይቕረበለሎምን ኣብ ሰማይ ህልው ከሎ ወፀ ኣብ ምድሪ ከይተሰምዐ ድማ ተለኣኸ ይብል ተቐመጥኩም ተንስኡ ኣብ መንበሩ ከይተነቓነቐ ካብ ቦቱ ከይተናወፀ ወረደ ኣብ ምብራቕ ተመልከቱ ኣብ ኩሉ ምሉእ ከሎ ኣብ ማህፀን ተፀንሰ ማሕተም ድንግልና ከየርሓወ ተወልደ መስተውዕ ከም ህፃን ጠበወ ምሉእ ሰብኣይ ክሳዕ ዝኸውንካ በብንሽጢ ዓበየ ብሕፅበት ካልኣይ ልደት ኣብ ሓጢኣት ምንቲ ከንፀሃና መበል 30 ዓመት ኣብ ዮርዳኖስ ተጠምቀ ብዲያብሎስ ተፈተነ ፀመን ወንጌል መንግስተ ሰማያት እናሰበኸ ተራእየ ተመላለሰ ተዘከረነ በከመ ተዘከርኩ ለፈያታዊ
ብድሕረዘ ብምንጻግ ደሙ ቁስሊ ሕሙማት ምእንቲ ኸሕዊ ኣብ ልዕሊ መስቀል ኣእዳው ንስቓይ ዘርግሐ ምሸት ሐሙስ በታ ናብ ዓርቢ ተወግሕ ለይቲ ኣብ ቤት ኣልዓዛር ዓርኩ ኣብ መኣዲ ምስ ተቐመጠ ደዊኤክሙ ቀሳውስት በደዊሆም እበሳስርናይናይተም ዛምፀው ወለቶ ለድራር ካብቲ ንድራር ዘምፅእሉ ዘይበኩዐ ሕብሲ ስርናይ በእዳው ኣልዓለን ከመዝንቱ ኣመስገነ ባረኸ ቆረሰ ድማ ነቶም ናቱ ደቀ መዛሙርቱን እዚ ሕብስቲ እዚ ምእንታኻትኩም ዝቁረስ ምስ ስጋይ ሓደ እዩ እሞ እንኩ ብልዑ ኢሉ ሃቦም وأملاكنا كما زنتو كم بحدش كاب طواء وين مسمع حوسه أمسجنه بارخ قدسون هواريات دمه እዚ ወይን እዚ ምስቲ ምእንታኻትኩም ዝፈስስ ደመይ ሓደ እዩ እሞ እንኩ ስተዩና በልሃቦ نآمن ونتأمن نسيب بهاك وقزينا وأملاكنا كما እዚ ስርዓት እዚ ንተስካር ሞተይን ምትንሳኤን ይኹንኩም وتاك እግዚኦ وتنسايك نعمل لك ودائما مصادك نسيبك ونعمنك نسألك ونسبك وأملاك ومفكر سب قويتانا نملخنا نحنا ونا بالعلز حبس الزن أبز صوازن قدوس منفسن حيلن كسدلنا ናብ ሕያውነትካ ንደልን ምሕፀንና ናለና ነዚ ሕብስቲ እዚ ቅዱስካኻ ነዚ ጥዋ ዝኻ ክቡር ደምካ ዝዛረብ ደምና ጎንኻ ይግበሮ በኩሉ ልብ ናስተብቁ
እግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ በከመ ሀሎ ወየሉ ለትውልደ ትውልድ ለዓለመ ዓለም ነቶም ካብኡ ዝቕበሉ ሓደ ጌርካ ኣቦም ንበረኸትን ንስረት ሓጢኣትን ንሓጎስን ንደስታን ንምድሓን ንምሕዳስ ነብስን ስጋን ክሳዕ መወዳእታ እስትንፋስ ንጽንዓት ሃይማኖት ይኹኖም አበነ ይበረ በዘዚያከ መንፈስ በዝንቱ በርሱፎራ ከመበከነ ስሙ ለእግዚአብሔር ወብሩክ በስመ እግዚአብሔር ወይትባረክ ስመ ስብሐቲሁ መንፈስ ቅዱስ ንጥበብ ሃገር አበዩ ምሕደርያ ኸበዩ ወሰና ኸበዩ ንስኡ ለጸሎት ሰላም ለኩልክሙ አይቴ ብሔራ ለጥበብ ባይቴ ማሂደራ አይቴ ደወላ ወባይቴ ረክበ ሰረፍኖታ ንጥበብ ሃገር አበዩ ምሕደርያ ኸበዩ ወሰና ኸበዩ አሰር መገዳ ኸበይ ተረኽበ ባሕሪ ተሳጊሩ ብቀይሕ ወርቂ መንተሻየጣ
ልዕሊ ደመናት ደይቡ ዘውረዳ ኸመን እዩ ምዋቲ ሰብ መገዳ ይፈልጣን እዩ ባህሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋብ ሰማይ እውን ተሓበት ንዓ ዘጥርዩ ምስ እግዚኣብሔር ተዓራረኹ ንዓ ዝጸልኡ ከዓ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን እናተነጻጸረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትውልድ ትሕደስ በብትውልዱ እውን ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልጽ ኩሉ ክብሪ ኣይመዛዘናን እዩ ክብርን ትእዛዝን ናታ እዩ ጽንዓትን ኣይምሮን እውን ናታ እዩ ነገስታት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርስቲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓ ዝደልዩ ከዓ መጎስ ይረኽቡ መገዲ ሓቂ ብመገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምንቲ ክትቦም ንመዛግብቶም ተድላ ክትመልእን ኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዳ ኣቕንዐ ንሱን ኣይቀፈታዊኡን እስራኤል ቅዱሱን ሃቦም ብድሕሪ ኣብ ምድሪ ተራእየት ከም ሰብኡን ተመላለሰት እንሆ ገዛ ርእሳ ቤት ሃነፀት ሸውዓተ ኣዕኑዳ ቆመት ስብሕቲ ሓሪዳ ናይ ገዛ ርእሳ ወይኒ ዘብ ገንኣ ዘለለት መኣዳ እውን ኣሰናድአት ኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ዝኣኸት ነቶም ኣእምሮ ዝጐደሎም ከዓ ሕብስተይ ብልዑ ወይነይ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ጸውዐት ጥበብ ዝተባህለ ግና ብጥብሓት ስጉኡ ብዝተበጀወና ናይ ብና ዝተበጀወና ብምፍሳስ ደሙ ዝተሻየጠናን ንዘለዓለም ዓለም ንመንግስቱ ዝሓረየናን በድሓንና እዩ ወሃረነ ለመንግስቱ ለዓለም ዓለም እግዚአብሔር ናይ ስልጣናት እግዚአብሔር ጎይታ ሊቃነ መላእክት እግዚአብሔር ኩሞታ ተኣሲራ ዝነበረት ነፍሲ ፈታሕኻ ኣብ ጸልማት ተቆሪና ዝነበረት ከዓ ብመከራ መስቀል ሓደ ወድኻ ኣብርሃኻ ሕማማትና ዝፈታሕኻልና ዝኸበደና ኩሉ ዘርሓቕካልና ኩሉ ማእሰር ሓጢኣትና ዝበተኽካልና ናይ ስምብራትና መከራ ወሲድካ ድማ ዘሕወኻና ንስኻ ኢኻ ኦ ጎይታ ካብ ጥፍኣት ናብ ዘይጠፍእ መገዲ ቦታ ህይወት ዝመለስካና ንስኻ ኢኻ ኦ ኩሉ ዝሓዝካ ጎይታናን ኣምላኽናን ኣቦን ጎይታናን መድሓኒናን ኢየሱስ ክርስቶስ መጋረጅኡ ብርሃን ቅድሚ ገጹ እውን ሓዊ ዝኾነ መንበር ክብሩ ዘይትርጎም ንቅዱሳን ዘዳለዎ መዕረፊ እውን ዘይንገር እዩ ልብሱ ድማ መዛግብቲ ብርሃን እዩ ንቅዱሳን መላእኽቲ ትሕልዎም ኩሉ ብምርኣይ ዝርዕዱልካን ዝውድሱኻን ንእምባታት ዘምክኾም ስሙ ክንገር
كله معمقات ዝስንጠቕ ድማ ንስኻ ኢኻ ንሰማያት ብኢድካ ኣኪብካ ኸደንካ ምድሪ እውን ቀላያትን ዓቢሮም ዝርዕዱልካ ብኡ ኩሎም ሰራዊት ጸላኢ ዝጭነቑ ዲያብሎስ ወደቐ ኣራዊት ተረግፀ ከይሱ እውን ጠፍአ በኣኻ ዝኣመኑ ኣሕዛብ ብኡ በርሁ በኣኻ ዝጸንዑ ኦ ጎይታ ህይወት በኣኻ ተረኣየ ተስፋ ከዓ ጸንዐ ወንጌል እውን ተሰብከ ብኡ ጥፍኣት ወማሰነ ዘይጠፍእ ጸንዐ ኦ ጎይታ ኩሉ እትሕዝ ኣምላኽና ኣብዚ መሕወይ ሕብስትዝን ስጋ ወድኻ ክንቅበል ኣብቅዓና ካብዚ ጽዋእ እዚ ነባቢ ደም ወድኻ እውን ክንሰቲ ድልዋት ግበረና ምስኡን ምስ መንፈስ ቅዱስን ክብርን ስልጣንን ምኡ ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይጀልልዎ ለመድኃኔ ዓለም ሥጋሁ ወደሙ ወንሳ ቅድመ ገጹ ለመድኃኔ ዓለም በሚያው ለክርስቶስ ንገን አርህዎ መኳንንተ ለትቀውሙ አትእቱ ርእሰክሙ በጊዕምፃ ብኡኹን ሕጐስ በዒንትና ንርአዮ በዳውናው ነጥባሓዮ ስጉም እዚ ሕብስቲ ዝሓደ ይኹን ደሙ እውን ናብዚ ጽዋእ እዚ ምላእ ይፍሰስ ነዚ ሕብስቲ እዚ ክቕበል ከሎ ኻባና ንሓደ እኳ ብዘይ ደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ጽዋእ እዚ ክሰቲ ከለውን ንሓደ እኳ ኻባና ብዘይ ስጋን መንፈስን ደም ጥራሕ ከም ሰታ ይምሰሎ እንታይ ዳ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ኣሜን ስግዱ ለእግዚአብሔር በፍርሃት ንሰግድ ወንስብሐከ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ነብስናን ስጋናን መንፈስናን ትፉስ ኢኻ ብኣፍ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ዝሰሓሑ ኢኻ ኣብ ርዛኻ እዚኣን ቤተ ክርስቲያን ናይ ካህንፃያ ናይ ስእላፍ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሕ መንግስተ ሰማያት ንዓኻ ክበካ ምድሪ ኣሰርከ ኣብ ሰማይ ተኣስርከውን ኣብ ዝፈትሐኻ ድማ ኣብ ሰማይ ተፈትሐ ክኾን እየ ዝበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስማም ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኸም ብፍልጠትን ብዘይፍልጠትን ተወደሎ ጎይታ ነዞም ኣገልገልትኻ ኣቦታተይን እንዴታተይን ኣሕዋተይን ሓተይን ኣጽኒዕኻ ሃልዎም እንተማሓፀናምን ከምኻ ኃጢአተኛን በደለኛን ዝኾንኩ ንዓይነቶት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኸም ዝተፈትሑ ይኹኑ ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚአብሔር ኣምላኽና ናይ ዓለም ኃጢአት ተረቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለዓለማዊት ብርሃን ካብኡ ናብርሃሎም ኦ ጎይታ ኩሉ ኃጢአቶም እንሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓሉ ዘምሕረት መዓትካ ዝረኸቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ኃጢአት ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምና ድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ ኦ ጎይታ ዝተፈትሐና ናፃ ዝወፃና ግበረና ንኩሉ ዝኾን ፍትሓዮም ኃጢአተኛ ንዝኾንኩ ንዓይኒ ኣገልጋሊኻውን ፍትሓኒ ኦ ጎይታ ንሰሊቃና ጳጳሳትና ኣባ አንጦንዮስ ዘክሮም ንብፁዕ ጳጳስና ኣባ መቃርዮስ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ኩሎም መራሕትን ሰበስልጣንን ብጽድቅን ብሰላምን ሓልዎም ኦ ጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣነጉንስትን አንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘብልን ዘታማትን ሰብኡትና ንስን
አረጋውትን ህፃናትን አብዛ ቅዱስ ቤተክርስቲያን ካቆይመም ንዘለዉ ህዝባን ኩሎም ዘክር በእምነት ክርስቶሳት ንዓዮም ጎይታ ብቁና ሃይማኖት ጸኒዖም ንዝመቱ ቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶም ምስ አብርሃምን ይስሐቅን ያዕቆብን ንብርዖ ጎይታ ነብሰ ገብሪ ከወልደ ገብርኤል ነብሲ ኩሎም ሰማዕታት ኤርትራ ምስ አብርሃምን ይስሐቅን ያዕቆብን ንብርናና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክሓትን ለወጥ ሃይማኖቶምን ምስ አረማውያንን ካብ ምፅንባር ኣድሕነና ጎይታ ጥበብን ሓይልን ልብን ምስውዓልን ኣይሙረን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከም እንርሕቅ ግበረና ወጎይታ ፍቃድካን ድሌትካን ኩሉ ሰዓት ክንፍፅም ሃበና ስምናዊን ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መፅሓፈ ህይወት ፅሓፈልና ጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ጋናን ስልጣንን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም ምስሊ ናብ ግዕዝ ናብ እዝኒ ብዝተለወጠ ቀለም ዝጎደለ ግዜ ብዝሓለፈ ብዓይኒ ምሕረትካ ነፅረኒ استوعب ዝተቀደሰ ስጉኡን ደሙን ዝተቀደሱ እዩ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ መንፈስከ መሐረነ ክርስቶስ ክርስቶስ እግዚኦ መሐረነ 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 ክርስቶስ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ኣብ ንስሓ ዘለኹም ርእስኹም ኣድንኑ። ኦ እግዚአብሔር አምላክና ኣብ ንስሓ ንዘለዉ ህዝብካ ተመልከት። ከም መጠን ዕብየት ተዋሃትካ ይቀረበለሎም ከም በዝሒ ምሕረትካ በደሎም ደምስሰሎም ካብ ኩሉ ኪካ ሰውሮምን ሓልዎምን ዝቀደመ ኣበሳኦም ብሰላም ይቅረልካ ነብሶም በጃኹኖም ናብ ቅዱስ ቤተ ክርስቲያን ካጠንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገሱን ምሕረቱን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ደሙን ኩሉ ሳዕ ንዘላለም ዓለም አሜን። እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ እዩ። ኣሚኖም ካብኡ ንዝቕበሉ ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደሙን እዩ። አሜን አሜን አሜን። ክሳዕ ዳሕረይ ተስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ማርያም ዝወሰዶ ምስ መለኮት ሓደ ዝገበሮ ስጉን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ። አሜን አሜን አሜን
እመን መለኮቱ ካብ ተስቢቱ ኮቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ህይወትን መድሓኒትን ሕድገት ሓጢአትን ክኸውን ምንታና ሓሊፉ ሃቦ አምን እመን እውን እዚ ናይ ጎይታናን አምላኽናን መድሓኒናን ኢየሱስ ክርስቶስ ስጉእን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ ምስ ለዋህ ሰማያዊ አቦ ምስ መሕወይ መንፈስ ቅዱስን ለመን ኩሉ ሰዓን ንዘላለም ዓለም አሜን። እግዚአብሔር አምላኸይ እግዚአብሔር አምላኸይ ባሰብለካ መስዋዕት ስጋ ወድኻ ንሓደ ወድኻ ምእንታይ መይቲ እዩ እሞ በዚ ኩሉ ሓጢአተን ኣሕስየለይ ኦ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ ዝዛረብ ደም ናባርያኻ ሓጢአት ደሰስሪ ይኹን ምእንቱ ደሙ ተቐበለለይ ከመይ ወድኻ ምእንቲ ከስመረካ ካርን ተቐቢለ እዩ ምስ ድሓንኩ እውን ሰይጣን ኣብ ውሽጢ ልበይ ኣትዩ መንቱ ሓጢአት ወጊእኒ እዩ እሞ ኦ ጎይታ ጽንኸሳስ ስለ ዝኾነ ምሕረት ክሃበኒ ምክንያት ሓጢአት ቀቲልኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ቋርድ ደፋር ሰይጣን ኣድሕነኒ ኦ ጎይታ ንጉሰይን ኣምላኸይን መድሓኒየን ኢኻ እሞ ንዓይ ንባርያኻ ቅዱስ ነፍሰይን ስጋይን አንቅጸለይ ሰላም ለኪ ዘነሰክን ብለኪ ማርያምን አስተበቅ በእንተ ሃና እምጪ አይበረነ ዮም ንግድ መሪየም አማላሙትና ሙዚስ ያስተበጹኒ ኩሉ ትውልድሽ መገብረ ሊት ኃይላ ፍጹም ወሳይን ለትውልደት ለለ ይፈርሁ በረከት ኮል እስራቅ ሊሁ ረሳሂሎ ዘይበለም ለአቡና አብርሃም ወዘሩ ሰዓት ለአብ ወልዱ ሰላም ለመልካሃና ወያ ጀምበር ሰላም ጥሉ ዘሎሉ ለማርያም ወታተ በመልክ ለማርያም ለማዲ በሰላም ለማህፀን ያችን እሱን ተለብሶ ነቻንች ዘእየት የሶ አግሬር ይፈሮ ታይታትሮ ንሶ ውሃበች ስጋህ ወነፍስኡ ናዛዚትን ማዘን ወሃይለ ውዙትን ምርሳን በማጀነች ተጸውረ ቡሌሞ አለጻ ማርያም ተስፋለከ በዚህ ጸሎት ወጣን ወላዲተ አምላክ ማርያም እንበለሰብሳብ ወሩካቤ አቅረብ ኩለች ንስተ ቃለ ይባቤ ምንዳቤ ኢሳያስ ይወርድ መንፈስ ቅዱስ በላይ ለህበስቶ ወይኖ ሰበይብል ካን ጸጋ መንፈስ ቅዱስ ቤተ ክርስቲያን ወልጦ አባላተ ክርስቶስ ይኩኑ ወመንክርችኑ ሰላም ለክሙ ጻድቃን ወሰማዕት ላለኩ ዛቴ ዕለት መዋያና ለማንቱ በበዘሰሉ ፈጣሪ በኩሉ ሰዓት ሰላም ለክሙ ጻድቃነ ዛቴ ዕለት ኩልክሙ ማለት በአስማትክሙ ሰማይ በምድር ማህበረ ሥላሴ ዝክርነ በጸሎትክሙ ማርያም እሙ አይጸነለ ክርስቶስ በሥጋ ወደሙ ኩነኔከ ሀባ ለሀገር ወጥርከ ከነ ለወልደ ሀገር ጸራ ታይተ ገሪሃ እቀብ ንግሳ ወሰራዊታ ለሀገሪትን ኤርትራ ማረነ
ክርስቶስ እንተ ማርያም እንተ ማርያም ማረነ ክርስቶስ እንተ ማርያም እንተ ማርያም ማረነ ክርስቶስ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ተተዓሰብነተይ ክትሓድር ዝግባአኒ ኮንኩን ኣነ ቆጢዕካየ ኣብ ቅድሚኻ ክፉእ ስራሕ ሰሪሐ እየ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ንኣይ ብምጣርካን ምንቲ ምድሓነይ ሰብ ስለ ዝኾንካን ምንቲ ክቡር መስቀልካን ምሕወይ ስለ ዝኾነ መትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢኣትን ርክሰትን ከተንፅሃኒ ልምነካ ንምሕፀነካን ኣለኹ እዚ ስጋኻን ደምካን ምስ ተቐበልኩ ንመውቀስን መፍረድን ኣይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ብኡ ስሬት ሓጢኣተይን ድሕነት ነፍሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ብናይ ቅድስቲ ማርያም ድማኖን ብናይ ዮሃንስ መጥምቅ ድማኖን ብጸሎት ኩሎም ቅዱሳን መላእኽትን ኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ደም ቅዱስ አትናቴዎስ ምዕራፍ 28 ክፍሊ 14 ካብ ቁፅሪ 1 ከም ብሓድሽ ዝቅዱስ ሃዋርያ አትናቴዎስ ንንጉስ ቆስጠንጢኖስ ወዲ ቆስጠንጢኖስ ካብቲ ዝሰደዶ ስደቱ ምስ መለሶ ኣብቲ ዝኣዘዞ 12 ትእዛዛት ከም ዝበለ ነቲ ንጉስ ከዓ ከም ዝበሎ ኦ ንጉስ ዘረባይ ስማዕ ስሉስ ቅዱስ ፍጡራን ዘይምዃኖም ኣብ ኒቅያ ዝተጋቡ ቅዱሳን ኣቦታት ዘጽንዕዎ ብዛዕባ እታ ቅድስቲ ሃይማኖት ክሳዕ እትስጎጉን ምሳይ እውን ማሕበር ንጹሃን ኤጲስቆጶሳት ክሳዕ እትሰጉጉን ዘገደደካ ዘረባ ፈታዊኻ ኣውሳብዮስ እዩ። ንሱ ምእንቲ እቲ ከሓዲ ዓርኩ ኣርዮስ ኣብ ልዕለይ ዝበለካ ስለ ዝተቐበልካ ኢኻ። ኣበይ ዳ ኣሎ እቲ ብትዕቢቱ ዝምካሕ እግዚኣብሔር ከም ፈርዖን ምስቶም ብጾቱ ኣብ መዓሙቕ ባሕሪ ዶ የስጠሞምን? ሕጂ ድማ ወንጉስ ብጎይታና ኢየሱስ ክርስቶስ ምእማን ፍጽምትን ቅንዕትን እምነትን ከበስረካ ዘረባ ይስማዕ። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብእግዚኣብሔር ኣብ ንኣምን። ብሓደ ወልዲ ዋህድ ብጎይታና ኢየሱስ ክርስቶስ ወዲ እግዚአብሔር ናምን ካብ ሐቀኛ አምላኽ ዝኾነ አምላኽ ካብ ሐቀኛ ብርሃን ዝኾነ ብርሃን ካብ ሐቀኛ መድኃኒ ዝኾነ መድኃኒ እዩ። ንኹሉ ብዝመልእን ንኹሉ ብዝሕሉን ኣብ ኩሉ ዘሎን ከይተራእየ ንኹሉ እስትንፋስ ዝኸውን መሕወይ ብዝኾነ መንፈስ ቅዱስ እውን ንኣምን። መንፈስን መንፈስ አብን ወልድን ንሱ እዩ። ከም ብሓድሽ ኦ ንጉስ ጎይታና ኢየሱስ ክርስቶስ ፍጡር ከም ዘይኮነ ንኣምን። ነታ ርክስቲ እምነት ከሓደ አርዮስ ክርስቶስ ፍጡር እዩ ዝበላውን ነውግዝ ኢና። ንሕናስ ቃል ካብ መለኮት ኣብ ዝተዋሃደ ሐቀኛ አምላኽ ደይኑ ሓደ ወዱ ምስ ኣብ ብኩሉ ዘመን ቀዳማይ ከም ዝኾነ ንኣምን። ምስ ኣብ ዘይነበረሉ ዘመን የልቦን፣ መንፈስ ቅዱስ እውን ከምኡ ዘይነበረሉ ዘመን የልቦን። ኣብ በቃሉ ንሱ እውን ካብ መለኮቱ ቅዱስ መንፈስ እውን ብዘለዎም ሓድነት ንኩሉ ፍጥረት ዝፈጠረ እዚ እውን ፍጡራት ዝፈልጥዎ ብዘይከኣሎም ግብሪ እዩ። ከም ብሓድሽ ሰለስቲኦም ብተዋህዶ ሓደ ከም ዝኾኑ ንኣምን። ንሳቶም ከዓ ኣብ ወልድ መንፈስ ቅዱስ እዮም። ኣብ መድኃኒት እዩ፣ ወልድ መድኃኒት እዩ፣ መንፈስ ቅዱስ እውን መድኃኒት እዩ። ሓደ ከለዉ ሰለስተ፣ ሰለስተ ከለዉ ሓደ ብህላውየ ብመለኮት ብልዕልና ብምስጋና ብስልጣን ንኩሎም ፍጡራት ብምፍጣር ብፍቃድ ኃጢአት ብምሕዳግ ብኣእምሮ ሰናይ በረኸት ብምሃብ ሓደ እዮም። እዚ ሰለስትነት እዚ ብገጽ ብኣካላት ብመልክዕ ቀዳማዊ እዩ። ንኣብ ከም ኣቦ ንፈልጦ ብገጽ ብኣካሉ ብመልክዑ ብሓቂ ፍጹም ኣምላኽ እዩ። ቅዱሳት መጻሕፍቲ ከም ዝምስክርዎ ድማ ኣይምርመርን እዩ። ጸሎቶምን በረኸቶምን ምስ ኩላህና ህዝበ ክርስቲያን ይኹን ለዓለመ ዓለም አሜን።
ጸልዩ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ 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 ስሉስ ዘይሃበኒ ከመ ይሳይ ማሰሪ ለስብሐቲከ ወየውለከ ዘገብር ዘዚአከ ፈቃደ በታምኖ የዋካበ ወእሴውዕ መንግሥተከ ይትቀደስ እግዚኦ ስምከ በላዕሌነ አሜን። ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት
ንኩት ወስቡህ ወለከ ስብሐት ለዓለመ እስመ ኃያል አንተ ንኩት ወስቡህ ወለከ ለዓለመ እስመ ኃያል አንተ ንኩት ወስቡህ ወለከ ስብሐት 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 ለዓለመ ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክህሎቱ ሰብሕዎ በከመ ብዝሃ በዩ ሰብሕዎ በቃለ ቀርን ሰብሕዎ በመዝሙሮ መሰንቆ ሰብሕዎ በከበሮ በስብሴ ሰብሕዎ በአውታሮ በእንዜራ ሰብሕዎ በጸናጽል ዘሰናይ ቃሉ ሁሉ ነፍሴ ሰብሖ ለእግዚአብሔር ባላ ውልቃሉ አጉቶ እግዚአብሔር ቅድሳቶ ነሲያነ ተመለ ሕይወተ ነፍስዮ
ይኩነነ ፈውሰ ዘተመጦ ማፀን እንዝንሴቦ ለእግዚአብሔር በምስጋና እግዚአብሔር ዛረብ ስጋ ዝለበሰ ንቁስሙ ቅዱስሙ የመስገን ለመንኩሉ ሰዓን ዘላለም ዓለም አሜን። ሰማያት ኢታባነ እግዚኦ ውስተ መንሱ እምስጋሁ ቅዱስ ወእምደሙ ክቡር ለክርስቶስ አበይ ምስጋና እግዚአብሔር ዛረብ ስጋ ዝለበሰ ኩሉን ቅዱስሙ የመስገን ለመንኩሉ ሰዓን ዘላለም ዓለም ሰማያት ኢታባነ እግዚኦ ውስተ መንሱ ወናይኩቶ ይደልወነ ከመንሳተፍ ምስጢረ ክብርተ ወቅድስተ አበይ ምስጋና እግዚአብሔር ዛረብ ስጋ ዝለበሰ ኩሉን ቅዱስሙ የመስገን ለመንኩሉ ሰዓን ዘላለም ዓለም ሰማያት ኢታባነ እግዚኦ ውስተ መንሱ መንጽህ ነፍሴ ከም በሐድሽ ኩሉ ንዝሓዘ እግዚአብሔር አብ በጎይታናን መድሓኒናን ኢየሱስ ክርስቶስ ንልምኖ ለና ልማነና ይንዓቐን ኣይተቆጥዓናን ምሕረቱ እውን ካባና ይርሓቐን እሞ መምሃሬ ውእቱ እግዚአብሔር አምላክነ ወጎይታ ናይ ኩሉ አምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ኩሉ ዝሓዝካ ኢኻ ወጎይታ ንኩሉ መላኽ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ንኩሉ መጋቢ ኢኻ ወጎይታ ንኩሉ ሰሳይ ኢኻ ወጎይታ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡኻ ምስ ደምና ከም ዝሓወስካ ከምኡ እውን ንዓኻ መፍርሃ ብልብና ሰናይ ኣምልኾትካ እውን ኣብ ልዕልና ንሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ግብሪ ስጋውን ኢና ንገብር መገዲ ስጋውን ኢና ንነብር ንስኻ ደኣ መንፈሳዊ ግብሪ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ዓና ንሓጣን እንተ ደኣ ምሒርካና ሽዑኻ መሓሪ እትበሃል ንጻድቃን ብምግባሮም ኢኻ ትምሕሮም ከም ጽድቆም እውን እትፈድዮም ዝቐደመ በደልና ይትዘክር እትዝክርለና አበሳነ ዘትካተ ፍጡነ ይርከበነ ሳይልከ እግዚኦም አብየከ ንጸርም
አቤከ ናወዮ አቤከ እትመሃለልም ለዓለመ ዓለም አሜን። ጎይታ ወናባኻ ናብ እትሰማዕ ኣምላኽ ናባኻ ንጠርዕ ናባኻ ንእዊ ናባኻ ንምህለል ኣለና መዓትካና ምሕረት ቁጣዕኻ ናብ ትዕግስ ምለሰልና ዝበላዕናዮን ሰተናዮን ስጋኻን ደምካን ድማ ከም ቃልካ ህይወት ዘንብር ግበረልና ፈውሲ ስጋን ነብስን ይኹነልና እግዚአብሔር ኣምላኽና ናብዚ መኣዲ እዚ ንዘይቀረቡ ኩሎም ድማ እግዚአብሔር ኣምላኽና መንፈሳዊ ትብዓት ክትዕድሎም ብዘይብኡ ህይወት ከም ዘየሎ ክፈልጥሞ ምስጢርካን ጥበብካን ክትገልፀሎም ንልምነካ ኣለና ናብ መኣድኻ ክቐርቡ ወእግዚአብሔር ኣምላኽና ዕድመን ንስሓ ዕድመን ንፍስሓ ድማ ይተኽልኣና ሰላምካ ብዝሓልና ንሃገርና ክልል ትብግር ማሕፅርት መንፈስ ቅዱስ በላ ዝሓለፈ መከራ ኣክሊልካ ብዓይኒ ምሕረትካ ጠመተና ተኣሲሮም ዘለዉ ፍትሓልና ፈሒሎም ዘለዉ ኣክበልና ተጨኒቖም ዘለዉ ርህወሎም ዝሞት መንግስትኻ ውርስቶም ዝሓዘ ንመፀናዕ መንፈስካ ስለደሎም ነቶም ኩሎም ዝጨከኑ ልቦም ከተራህረ ንዓኻ ይከኣለካ እሞ ንስሓ ዝኸውን ልቢ ሃቦም እግዚአብሔር ኣምላኽና ወጎይታ ነብሲ ባርያኻ ወልደ ገብርኤል ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ነቶም ዝሓመሙ ባሮትካ ዘለዎ ፈውሰ ምሕረትካ ውልዶም ዝሓለፈ ማርያኻ ካልየብ ድማ ኢድካ ኢድ ምሕረት ዘርጋሓሉ በቶም ዝኣልይዎም ዘለው ሓኻይም ጌርካ ምስጢርካን ጥበብካን ገሊፅካ ፈውስኻ ክትቦም ንልምነካ ኣለና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ይሕደገልና ካብ ኩሉ ክፋል ሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብዕልናኺ ድንግል ብስጋኻን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ነፍሲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ወፈስቲ ደስ ይበልኪ ሓጢኣትና ንኽሓድገልና ነፍቅሮ ወዴት ክርስቶስ ምንታና ምሕረት ለምንልና ኣሜን። حديركم روح ፈጣሪና ክሳብ ድሓነ ሰላም ዓቂብ ኣብ ዙርያ መቕደሱ ቅዱስ ኣምልኾ ውዳሴ ቅዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ኩልኹም ኣብዚ ቅዱስ ኣምልኾ ክትሳተፉ እናደለኹም በዚ ዘሎ ሕማም ምክንያት ክትመፁ ዘይከኣልኩም ኣብ ባይትኹም ኮንኩም እዚ ቅዱስ ቤተ ክርስቲያን ትህቦ ቅዱስ ኣምልኾ ብኣድዎን ብጥብዓትን ትሳተፍዎ ዘለኹም ከዓ ቅዱስ ቤተ ክርስቲያን እሴተ ጻድቃን ኣስበትሁታ ንኽፈልኩም ትብል። በዚ ሰዓት እዚ ንኩሎም ሕሙማት ብሕማም ምክንያት ተደኒሶም ኣብ ገዛውቶም ኣብ ሆስፒታላት ንዘለው ፈዋስየ ድውያን ፈጣሪና ፈሶም ምሕረት የውርደሎም። በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለው ኩሎም ራህዋ ሰላም ቅሳነት ዕረፍቲ ሃቦም። ኣብ ቤት ማእሰርቲ ዘለው ምውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ንዓና ከዓ ዘስተውዕል ኣእምሮ ሂቡ
نسمعو قال እግዚአብሔር 30 60 100 ሰናይ ፍረ ኣብ ውሽጥና ክፈሪ ናይ እግዚአብሔር ቅዱስ ፈቃድ ይኹነልና ሰብ ካብ ኣፍ እግዚአብሔር ብዝወፅእ ቃል እምበር ሰብ ብንጌራ ጥራይ ኣይነብርን እዩ ምእንተዚ ንበረኸት ነፍሲ ንህይወት ነፍሲ ንበረኸት ስጋ ኾነና ቅድስት ቤተ ክርስቲያን ሰሪዓቶ ኣቦና መራሕ ቅዳሴ ዘንበብዎ ቅዱስ ወንጌል ወንጌላዊ ማቴዎስ ኣብ ዝጸሓፎ ምዕራፍ 8 ቁጽሪ 16 ምሸት ምስኮነ ኣጋንንቲ ዝሓደርዎም ብዙሓት ናብኡ ኣምፁ ብነቢ ኢሳያስ ብዙሓት ናብኡ ኣምፁ ብነቢ ኢሳያስ ንሱ ድኻምና ወሰደ ማምናውን ጾረ ዝተባህለ ምእንቲ ክፍጸም ብቃሉ መናፍስቲ ኣውፀ ሕማም ዘለዎም ኩሎም ድማ ኣሕወዮም ወይታ ኢየሱስ ብዙሕ ህዝቢ ከቢብዎ ምስ ረአየ ንማዕዶ ክሳገሩ ኣዘዘ ሓደ ጸሓፊ መጺኡ መምህር ናብ ትኸዶ ዘበለ ኩሉ ክስዕበካ በሎ ወይታ ኢየሱስ ድማ ንወኻሩ ጉዳጉዳ ኣለወን ኣዕዋፍ ሰማይ ድማ ዘጽልላሉ ንወዲ ሰብ ግና ርእሱ ዘጸግዓሉ እኳ የብሉን በሎ ሓደ ካልእ ካብ ደቀ መዛሙርቱ ኸዓ ጎይታይ ከይደ ነቦይ ክቐብሮ ፍቐደለይ በሎ ጎይታ ኢየሱስ ግና ሰዓበኒ ደኣ ንምውታንሲ ምውታኖም ይቕበርዎም ሕደጎም በሎም ሰማይን ምድርን ክሓልፍ እዩ ኣለይ ግና ኣይሓልፍን በለ ጎይታ ንደቀ መዛሙርቱ እዩ ሰማይን ምድርን ክሓልፍ ዘይሓልፍ ቃል እግዚአብሔር እዩ ከም ታሪኽ ናይ ካልኦት ሰባት እንድሕሪናዮ ዋላ 30 ዓመት 40 ዓመት አንቢብናዮ ኣብ ህይወትና ዘምጾ ለውጢ የብሉን እዩ እዚ ቃል እዚ ንዓይ ሎሚ እንታይ ምህረኒ እዚ ቃል እግዚአብሔር ሎሚ ንዓይ እንታይ ተስፋ ይህበኒ እዚ ቃል እግዚአብሔር ሎሚ ንዓይ እንታይ ግስጸኒ ኢልና ምስ ህይወትና እናተኣሳሰርና እንተንቢብናዮ እንተስቲንተናዮ ግን ኣብ ድኻምና ብርትዐ ኣብ ውድቀትና ትንሳኤ ተስፋ ምቑራጽና ተስፋ ኮይኑ ኩሉ ግዜ ድንቂ መግቢ ይኾነና እዩ ስለዚ ኣብዛ ቅድስ ዕለት እንሪኦ ማቴዎስ 8:22 ስኻ ንዓ ሰዓበኒ ንምውታንሲ ምውታኖም ይቕበርዎም ሕደጎም እስኻ ንዓ ሰዓበኒ እስኺ ንዒ ሰዓብኒ እስኻትኩም ንዑ ሰዓቡኒ ክልተ ሰባት እዮም ናብ ጎይታ ኢየሱስ ክርስቶስ መጺኦም ካብ ክልቲኦም እንታይ ንምሃር እታ ቃል ሎሚ ንዓይን ንዓኻትኩምን ንዓይን ንዓኻትክንን ሰዓቡኒ ደኣ ምውታንሲ ንዝሞቱስ ምውታን ክቐብርዎም እዮም እስኻ ንዓይ ሰዓበኒ ክልተ ሰባት እዮም ሓደ ናይ ሕጊ ጸሓፊ በዓል ሞያ እዩ ሓደ ግን ካብ ደቀ መዛሙርቲ ጎይታ ኢየሱስ ክርስቶስ እዮም ስለዚ እቲ ናይ ሕጊ ጸሓፊ እንታይ ኢሉ ንጎይታ ኢየሱስ ክርስቶስ ጎይታ ኣብ ትኸዶ ዘበለ ካብሎም መዓንቲ ጀሚረ ክስዕበካ እየ ጎይታ ኢየሱስ ክርስቶስ ሕራይ ሰዓበኒ ኣይበሎን ጎይታ ክስዕበካ እየ ኢልዎቲ ናይ ሕጊ ጸሓፊ ምስ በሎ ጎይታ ኢየሱስ ክርስቶስ ግን እንታይ ይመሊስሉ ንወኻሩ ጎዳጉዲ ኣለወን ንዕዋፍ ሰማይ ከዓ ሰፈር ኣለወን ንወዲ ሰብ ግና ርእሱ ዘጸግዓሉ መጸግዒ የብሉ ጎይታ ኢየሱስ ክርስቶስ ኣፍና ዘይኮነ ከናፍርና ዘይኮነ ልብና እዩ ዘንብብ ነፍሲ ወከፍና ከዓ እዚኣ ክንፈልጣ ይግባአና ንሕና ንዛረቦ ኣይኮነን ዝሰምዕ ንሕና ንዛረቦ ሰባት እዮም ዝሰምዕዎ ጎይታ ኢየሱስ ክርስቶስ ግን ልብና ዝሓስቦ ልብና ዝዛረቦ ይዝርኢ ኣብ ቀዳማይ ሳሙኤል ምዕራፍ 16 ቁጽሪ 7 እንታይ ይብል ሰብ ደገ ይዝርኢ ሰብ ገጽ ይዝርኢ ኣምላኽ ገና ልቢ ይዝርኢ ኣምላኽ ገና ውሽጢ ይርኢ እግዚአብሔርስ ገጽ ይርኢ
وسب السا እግዚአብሔር ልበ ይርአይ ወእግዚአብሔር ገጽ ይርአይ ሰብ ደገ ይዝርኢ ሰብ ገጽ ይዝርኢ አምላኽ ግን ልቢ ይዝርኢ ሳሙኤል ኤልያብ ዝበሃል ሓው ዳዊት ምልኩዕ ሰብ ምስ መፀ እቲ ናይ ቅብአ ንግስነት ምፍላሕ ምስ ኣበየ ካብ ዝሓሊፉ ካብ ኤልያብ ሓሊፉ ደኣ መን ከንግስ ደልዩ እግዚአብሔር እንታይ ኮይኑ ዘይፈልሐ ዘይቲ ምስ በለ ድምፂ ካብ ሰብኣይ መፅዩ ንመልክዕ ናይ ኤልያብ ኣይትጠምት ሰብ ደገ እዩ ዝርኢ እግዚአብሔር ግን ልቢ እዩ ዝርኢ ስለዚ ክስዕበካ እየ ኢሉ ክስዕበካ እየ ክብሎ ከሎ ግን ትመልሲ እንታይ እዩ ንዕዋፍ ሰማይ ሰፈር ኣለወን ነዋኻሪ እውን ጎዳጉዲ ኣለወን ንወዲ ሰብ ግን ንዓይ ግን ንክርስቶስ ግን ርእሱ ዘፀጋዓሉ ቦታ እኳ የብሉን እዚ ናይ ሕጊ ፀሓፊ ደድሕሪኡ እንድሕር ከይደ ሽመት ክሸመኒዩ ስልጣን ክህበኒዩ ደድሕሪኡ ከይደ ክኸብር የይሉ ስለ ዝሓሰበ ንክብሪ ስጋ ንሽመት ኢልካ ንጥቕሚ ኢልካ ንዝና ኢልካ ኣይትምፃእ እዩ ንህይወት ንበረኸት ኢልካ ደኣ ምፃእ እምበር ኣባይ ዝና የለን ኣባይ ሽመት ስጋ የለን ኣባይ ክብሪ ስጋ የለን ስለዚ ፈቲኻ ክትመፅእ ትኾንካ ግን ንዕዋፍ ሰፈር ኣለወን ንወኻሩ ከዓ ጎዳጉዲ ኣለወን ንወዲ እግዚአብሔር ንዓይኒ ክርስቶስ ግን ኣብዚ ምድሪ እዚ ርእሰይ ዘፀጋዓላ ቦታ የብለይ እዚ ኢሉ ምስ መለሰሉ ካብቶም ስዒቦሞ ኩሉ ገዲፎም ስዒቦሞ ደቀ መዛሙርቱ ዝነበሩ ከዓ ሓደ ሕቶ ሓቲቱ እሱ ከዓ እንታይ እዩ ነቦይ ቀቢረዮ ክመፅእ ፍቐደለይ ስለዚ ነዚ ክስዕበካ ኢልዎ ካብ ዘይፈቕደሉስ ንዓይ ከዓ ነቦይ ቀብሮ እንተይለዮስ ራይ ክፈቅደለ እዩ ኢሉ ክፈቅደለ እሞ ኣፍቂድለ ኢለ ንድሓር ክምለስ ኢሉ ሓሲቡ ካብዚ ከምዚ ሰውረና ስለዚ ነቦይ ቀቢረዮ ክመፅእ ፍቀደለይ ምስ በሎ ስኻ ሰዓበኒ ንሙታንሲ ሙታኖም ደኣ ይቕበርዎም ንደቀ መዛሙርቱ ዝሃቦም ስልጣን ተመንን ዕንቅርቢትን ኩሉ ሓይሊ ፀላእን ክትረግፁ ስልጣን ሂበኩም ኣለኹ ሕሙማት ከተሕውዩ ሙታን ከተንስኡ ለምጻማት ከተንጽሁ ኩሉ ስልጣን ሂበኩም ኣለኹ እግዚአብሔር ዘስተውዕለ እምሮ ይሃበና ደጋጊምና ንኾም ሰዓየሞ መቐረቱ ኣዝዩ ክርዳእና እዩ ጎይታ ኢየሱስ ክርስቶስ ሙት ከተንስኡ ስልጣን ሂቦ ንሱ ግን ሙት ክቐብር ንድሕሪት ክምለስ ደል እግዚአብሔር ዝመርፀልና ንነብሲ ወከፍና እዩ እቲ ዝመርፀልና ምርጫ ንዓና እግዚአብሔር እቲ ንዓና ዝምድበልና ኣዝዩ ሰናይ እዩ ነዚ ወደ መዝሙር እዚ ተመንን ዕንቅርቢትን ኩሉ ሓይሊ ፀላእን ክትረግፅ ስልጣን ተዋሂብካ ኣሎ እዩ ሙታን ከተተንስእ ለምጻማት ከተነጽሕ ዕውራት ከተንቁሕ ሓንካሳት ከተቕንዕ ብስራት መንግስቲ ኣምላኽ ንድኻታት ክትሰብኽ ስልጣን ተዋሂብካ ኣሎ ተባሂሉ ከብቅዕ ንሱ ግን ንዝመተ ሬሳ ክቐብር ነቦይ ክቐብር ቀደለይ ጎይታ ኢየሱስ ክርስቶስ ግን ዝሞቱሲ ዝሞቱ ክቐብርዎም እዮም ሙታን ክቐብርዎም እዮም ንስኻ ግን ብስብከተ ወንጌል ብቓል እግዚአብሔር ብንስሓ ጌርካ ንዝሞቱ ሰባት ኣተንሲእኻ ብቅዱስ ቁርባን ህይወት ክትህብ ነዚ ኢኻ ተፀዊዕኻ ሙታን ክቐብርዎም እዮም ከመይ ኢሉ ሙት ንሙት ዝቐብሮ በቲ ዝርዳእና ናህና ዓቕሚ ታወት እዮም ጎይታ ኢየሱስ ክርስቶስ ሙታን እዮም ዝብሎም ዘሎ በጀካ ሓሳብ ስጋ እምበር ሓሳብ ነፍሲ ዘይብሎም በጀካ ምድራዊ ሓሳብ እምበር ሰማያዊ ሓሳብ ዘይብሎም በጀካ ኣብዚ ምድሪ ዘሎ ተስፋ እምበር ካብዚ ምድሪ እዚ ሕልፍ ኢልካ ዘሎ ንፅበዮ ክርዩ ዘይክእሉ ነዚኣቶም ሙታት ብስጋ ዝንቀሳቐሱ ብመንፈስ ሙታት ኢልዎም ስለዚ ሙታኖም ክቐብርዎም እዮም ንስኻ ግና ንዓይ ሰዓበኒ ጎይታና ኢየሱስ ክርስቶስ ነዚ ጸጋ እዚ እዩ ፀዊዕና እግዚአብሔር ዘስተውዕሎ እምሮ ይሃበና ብዙሕ ግዜ ንእግዚአብሔር ንፈርደሉ እግዚአብሔር ኣይሰምዕን ድዩ እግዚአብሔር ኣይርእን ድዩ ከመይ ኢሉ እግዚአብሔር ከምዚ ይገብር ንብለሉ ግዜ ብዙሕ ግዜ ኣጋጢምና ክኸውን ክእል እዩ ግን እግዚአብሔር ኣብ ስርሑ ስለ ዘይጋገ እግዚአብሔር ስለምንታይ ከምዚ ጌርካ ዝበሃል ኣምላኽ ኣይኮነን እንታይ ኢና ንብሎ እዚ ዝገበርካዮ ኣይተረዳእንን ምስጢሩ ኣይተረዳእንን ምስጢሩ ግለጸለይ ምስጢሩ ኣረዳእኒ ምስጢሩ ኣረዳእና ኢና ንብሎ እዩ
እቲ እግዚአብሔር ዝሃቦ ምልክት ሳሙኤል ነገስታት ነቢያት ካህናት ክቐብእ እግዚአብሔር ስልጣን ሂብዎ እዩ ብመገዱ ገይሩ ዝቐብኣሉ እቲ ምርጫ ግን ናይ ኣምላኽ እዩ ኩሉ ሰብ ዝፈልጣ እታ ምርጫ እቲ ዝቕባእ ምስ መፀ ነታ ዘይቲ ኣብ ርእሲ እቲ ዝቕባእ ምስ ኣቐመጣ ንሱ እንተኮይኑ እግዚአብሔር ዝመረፆ እታ ዘይቲ ትፈልሕ ማለት ምስ ፈልሐት ይቐብኦ ማለት እታ ዘይቲ እንደዘይፈሊሓ እታ ዘይቲ ብዘይ ሓዊ ብዘይ ዝኾነ ነገር ሞቂያ ትፈልሕ ማለት እታ ዘይቲ እንደዘይ ሞይቋ እንደዘይ ፈሊሓ እግዚአብሔር ኣይሰመሮን ማለት ስለዚ እዛ መምርሒ እዚኣ እታ መገዲ እዩ እታ ዘይቲ ምፍላሕ ምስ ኣበየት ሳሙኤል ካልእ ሰብ ኣሎ ማለት ኢሉ ክሓስብ ዝግብኦ ካብ ኤልያ ብሓሊፉ እዚ ብቆመና ብመልክዕ ካብ ዝሓሊፉስ መን ክሸይም ደሊሉ ንእግዚአብሔር ክሓምዮ ጀሚሩ ሽዑ እዩ ድምፂ መፅዩ እታ ዝረኣናያ መጀመርያ ቃል ሰብ ገጽ ይዝርኢ ሰብ ደገ ይዝርኢ እግዚአብሔር ግን ልቢ ይርኢ ስለዚ ከዓ እዩ ቃል እግዚአብሔር ንጹሃት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም ንጹሃት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም ነዚ ምስጢር እዚ ምስ ፈለጠ እዩ ልቢ ኣምላኽ ዳዊት ወኣምላኽ ጽሩይ ልቢ ተረለይ ኣብታ ናይ ንስሓ መዝሙርና ኣቦታትና ኩሉ ግዜ እትጽለ ጸሎት ገይሮም ኣለዉ መዝሙር ዳዊት 51 ኣብ ቁጽሪ 10 ወኣምላኽ ጽሩይ ልቢ ፍጠረለይ ጥኑዕ መንፈስ ከዓ ኣብ ውሽጠይ ሓድስ ካብ ቅድሚ ገጽካ ኣይተደርብየኒ ቅዱስ መንፈስካ ኣይተግድፈኒ ሓጎስ ምድሓንካ ምለሰለይ ሽዑ መገድኻ ንረሲኣን ክምህሮም እየ ረሲኣን ከዓ ናባኻ ክምለሱ እዮም ወኣምላኽ ጽሩይ ልቢ ፍጠረለይ ስለዚ እዞም ክልተ ሰባት እቲ ጸሓፊ ሕግን ወደ መዝሙር ናይ ጎይታ ኢየሱስ ክርስቶስን ዝነበሩ ኣፎም ዝብሎ ነገር ጥራይ ሰሚዑ መልሲ ክህቦም እናተጸበዩ ኣብ ልቦም ዘሎ ኣንቢቡ እዩ መልሲ ሂብዎም ስለዚ ሎሚ እውን ንዓና ነብሲ ወከፍና ኣብ ልብና ዘሎ እናንበበ መልሲ ክምልሰልና ከሎ ነቲ መልሲ ከነስተውዕለሉ ኣብ ልብና ዘሎ እንዳንበበ ሕቶ ክሓተና ከሎ ነቲ ሕቶ ከነስተብህለሉ እግዚአብሔር ዘስተውዕል እምሮ ይሃበና ሐዋርያ ቅዱስ ጳውሎስ ናብ ጢሞቴዎስ ኣብ ዝጸሓፎ ኣብ ቀዳማይ መልእኽቱ ምዕራፍ 1 ቁጽሪ 5 እንታይ ኢሉ ኣሎ እቲ መደምደምታ ሕጊ ገና ኢሉ ፍቕሪ ካብ ንጹህ ልቢ ካብ ሰናይ ሕሊና ልግሚ ካብ ዘይብላ እምነት ያይ ሕሊና ዝበሃል እግዚአብሔር ንወዲ ሰብ ዝሃቦ ቅኑዕ ሚዛን እዩ ቅኑዕ ሚዛን ንሕና ክንጋገ ከለና ካብቲ መስመር እግዚአብሔር ክንወጽእ ከለና ትጋገ ኣለኻ ትጋገይ ኣለኺ ትጋገይ ኩልኹም እንዳበለ ዝድውል ናይ እግዚአብሔር ቅኑዕ ሚዛን እዩ እግዚአብሔር ንወዲ ሰብ ዝሃቦ ስለዚኦም ቅዱሳን ኣቦታትና ኣፍ ክዛረብ ልቢ ይንዕቕ ዝብሉ ባዕሉ እቲ ሰብ ኣፍና ክዛረብ ከሎ ልብና ግን ንሱ ኣይኮነን ሕሊናና ግን ንሱ ኣይኮነን እናበለ ይምስክር እዩ ስለዚ ሐዋርያ ቅዱስ ጳውሎስ ንዓና ከምኡ ኢሉ ምስ መሃረና ንሱ ዝተላማመዶ ናብራ ክገልጽ ከሎ ከዓ ኣነ ግና ኢሉ ኣብ ቅድሚ እግዚአብሔርን ሰብን እንታ ዘይብሉ ሕሊና ክህልወኒ ይጽዕር ኣለ ጻዕሪ እዩ ገድሊ እዩ ከምቲ ንዕለታዊ መነባብሮና ለይትን መዓልትን ንደኽመሉ እዚ ከዓ ገድሊ እዩ ጻዕሪ እዩ ኣነ ግና ኣብ ቅድሚ ኣምላኽን ሰብን እንታ ዘይብሉ ሕሊና ክህልወኒ እጽዕር ኣለኹ እንታ ዘይብሉ ሕሊና ክህልወና ድምፂ እግዚአብሔር እነለልየሉ ናብ ቅድሚ እግዚአብሔር ዝብለና ነገር ኣለሊና ንበረኸት ንጸጋ ክንጥቀመሉ ናይ እግዚአብሔር ቅዱስ ፍቓድ ይኹነልና ከመይ እቲ ዝተጻሕፈ ንዓና ንተግሳጽና ንልቦናና ንተስፋና እዩ ዝተጻሕፈ ትዕግስቲ ብምግባርን ቅዱሳት መጻሕፍቲ ብምውካልን እቲ ዝተጻሕፈ ኩሉ ንበረኸትና እዩ ዝተጻሕፈ ኢሉ እሞ ሰሚዕና ክንገብር ገርና ክንጸድቕ ናይ እግዚአብሔር ቅዱስ ፍቓድ ይኹነልና ጸጋ ጎይታናን መድሓኒትናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕሊ ኩሉና ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን በስመ አብ ወወልድ
ومنفس قدوس ومنفس قدوس نعيخنو مدحاني كريستوس مدحاني كريستوس توم قدوس مكا بحلينا بنصح حلينا أبزوريا مقدسكا نركبالونا لدت بيتليم ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይግባካ በሰማይ በምድር እምነትና ንመጽና ባዕልኻ ረዳና መንፈስካ ብምና ባርኽ ጉባኤና ዋሃብ የሕይወት ጸጋ ዘእን ጸጋ አሜን ሃሌሉያ አልፋ ወኦሜጋ አሜን ይበሉ መላእክትኻ አሜን ይበሉ ኩሎም ቅዱሳንካ አሜን እልልታ የምላእ ልሳን ህዝብኻ አሜን ሁሉ ምስጋና ይኹን ንዓኻ አሜን ይበሉ መላእክትኻ አሜን ይበሉ ኩሎም ቅዱሳንካ አሜን እልልታ የምላእ ልሳን ህዝብኻ አሜን ሁሉ ምስጋና ይኹን ንዓኻ አሜን ይበሉ መላእክትኻ አሜን ይበሉ ኩሎም ቅዱሳንካ አሜን እልልታ ይምላእ ልሳን ህዝብኻ አሜን ሁሉ ምስጋና ይኹን ምግባር ሰናዩ ኩሉ ነገር ናይ ከንትነት ከንትዩ እግዚአብሔር ግና ፍቅርዩ እግዚአብሔር ግና መጸናንዕዩ አብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንትነት ከንትዩ እግዚአብሔር ግና ፍቅርዩ እግዚአብሔር ግና መጸናንዕዩ አብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንትነት ከንትዩ እግዚአብሔር ግና ፍቅርዩ እግዚአብሔር ግና መጸናንዕዩ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንትነት ከንትዩ እግዚአብሔር ግና ፍቅርዩ እግዚአብሔር ግና መጸናንዕዩ
أملاك يا معقوبة عداوة يلعنا بها كمق ما تنسي أبقد ميخا تدفي أملاك خمو يملكك نبوسي خمو يسكى نفسي نب أملاك يا معقوبة عداوة يلعنا بها كمق ما تنسي أبقد ميخا تدفي أملاكي خمو يملكك نبوسي خمو يسكى نفسي نب أملاك يا معقوبة عداوة يلعلنا بها كمق ما تنسي أبقد ميخا تدفي أملاكي خمو يملكك نبوسي خمو ينقسك أي كم يحضركم أي كأنكم فلالي بتاعكم وزعون لاين تكاتاتل زلهم بتاعتن أديتاتن حواتن حاتن كم يكأنكم سلام زيابير أبز زلهم يبصحكم مزمورنا مزمور ملائكة تقبل زيابير أملاخنا يقبل لنا نبونا أبي مرجتا دما على هوات يسمع لنا تعاوني زبل أرستينا تماهرنا مو ويتانان أملاخنان مدحانينان كريستوس كنسعب كلنا أي نسعب ندحري زوت أتانا أي نسعب عنكفات زغننا بزح نجار كل يخلي مو كل قديفنا كل ندحرينا تعاوني زبلنا زلو قويتا عون قدميت قرنا نابت سعبتن ناتتغتلتن كون دما تبعلو عيلي يهبنا زمت زل عربي وما فلستا يجمر ايو علاتو عربي يجمر اما ادام ناينقهو يخلو الناس على تناقهي سنباتيو اتخالي ويكديس معالتسان يسولس جن لك عخمتنا يربع ناي مشات كابس عش الدشتة هلو هالنائمو أبزز لنا يو كوين نادما أبتي زقبر على تسرك وأونلاين تساتفتي نكون دما بيت كريستيان حدرات بل بيت كريستيان ون تعدم الله أي بحقي إذا ورحات زي إذا زلنا يو دعلو كله صمن علتن تدليو ايو علم مدهانيت علم فوسس إنات اللو زلا እግዚአብሔር ግን ፈውስ ለውሞ እግዚአብሔር ድማ ብጾምን ብጸሎትን ብሱባኤን ክንሓቶ ድማ ይግባአና እሞ ጽቡቕ ጾም ይግበረልና ጾመ በረኸት ጾመ ድሕነት ከምትና ሃዋርያት ጸይሞም እቶኦም ዝመለሰ ክሪእዎ ዝደለዩ ብጾም ዝሓተትዎ ድማ ኣብ ጾሞም መወዳእታ እግዚአብሔር ዘርአዮም ንዓና ድማ ኩሉ ሕቶና ዝምልስ ሓሳብ ልብና ዘስምር ያዳ ድማ ናብ ኣምላኽ ዘቕርብ ጾምን ጸሎትን ሱባኤን ይግበረልና 15 መዓልቲአን ጽባሕ ዓርቢ ጀሚሩ ኣብታ መበል 2 ሰሙን ቀዳምያቱ ዕልታ ንግደት እታ ኣውደ ዓመት ድማ ብቅዳሴ ክንዓጽዎ ኢና እሞ እግዚአብሔር አምላክና ንኩልና ኣብኡ ዝበፅሕ ትንፋስ ይሃበና አሜን ሓይሊ ይሃበና በዚ ኩነታት
تسفا قريچم زلو እግዚአብሔር ተስፋ ኾነልና ተጨኒቆም ዘለው እግዚአብሔር ድማ ኃይሌ ጭንቀቶም ድማ ካብ ጭንቀት አውፂኡ መሰርሖ ክበልና እግዚአብሔር አምላኽና ሰናይ ፍቃዱ ይኹነልና احنا ولا ካብ ገዛ ተዓፀና ንበልዖ ይሰአናን ኣለና ሰትየ ይሰአናን ኣለና ተሓፀቡ ኢለምናውን 10 ግዜ ንሕፀብ ኣለና ግደፍ ዝሕፀብዎ ዝሰትይዎ ዘይብሎም ሕብረተሰብ ኣለውና ግደፍ ኣዋርሕ ኣብ ገዛ ተዓፅዮም ሓንቲ መዓልቲ ወፊሮም ውዒሎም እውን ንደቆም ዘፅግብ ሕጆም ዘይመፁ እንታይ ደኣ ከም እንደነገሩ ዝሕድርዎም ዝነበሩ ቆልዑ ኣዋርሕ ዝኣክል ኣብ ገዛ ክትዕፆ ከለኻ መቸም እግዚኣብሔር ገባር ተኣምር እዩ ኣብ በቤቶም ይብፅሓዮም ኢድ ሰብ ኣብ ኩሉ ትበፅሕን እያ ኢድ እግዚኣብሔር ግን ኣብ ኩሉ ትበፂሓ እቶም ኣብ ስልጣን እቶም ኣብ ሓላፍነት እቶም ኣብ መሪሕነት ዘለው ድማ ተለቂሖም ድዮም ካብ ዘለዎም ድዮም ተዓድዮም ድዮም ነዚ ናይ መከራ እዋን ድማ ንህዝቦም ከሳግሩ ንህዝቦም ዋላ ተፀገብዎም ፈውስሞ ዝኸውን ክህብዎም ድማ እግዚኣብሔር ሕሽ ክበሎም እግዚኣብሔር ንልቦም ተንክፍ ወስለ ኩሉ ንሕና ድማ ንጸልየሎም ንሕና እንጀራ ገዲፍና እንትስእ ቆልዑ በኺየንኦም ጊባቦ ከፊተን መሰብ ከፊተን ቁራዝ ዝሰአናሎም ክንደይ ኣለዋ እናበኺዩ ዝድቅሱ ቆልዑ ክንደይ ኣለዉ እግዚአብሔር ይወዳእልና እግዚአብሔር ቆላሕ ይበለና ከም ምሕረቱ እምበር ከም በደልና ኣይኺደና ራይ ኣንቲ ኣብተና ነዚ ለንቀነ መልእኽቲ ከነመሓላልፎ ዝቐነና ናይ ማይክሮፎን ዕይ ዝበለ ፅቡቕ ኣብቲ ፅቡቕ ቦታ ኣብቲ ዓብ ቦታ ክንገብረሉ ኢልና ሰባት ክንሕብር ቀኒና በብሰንበቱ ድማ ምእመናን ድማ ከከም ዝከኣሎም ክህቡ ቀኒዮሞ ሓንቲ ሓፍትና ድማ ነቲ ናይ ማይክሮፎን ሓድሽ ዝበሃል ዘሎ 10,000 ይህብ ኣለኹ ኢላ ኣላ ከምኡ እውን 2 ስእሊ ሓደ ናይ ዕርገት ጎይታ ሓደ ድማ ኣብታ ናይ ህፃናት መጠመቂ ገርናያ ዘለና ጎይታ ክጥመቕ ከሎ ብዓባይ ስእሊ ድማ ኣብኣ ክንገብረላ ደሊና ስለ ዘለና 3,000 ድማ ናይተን 2 ስእሊ ከፍል ኢላ 13,000 መድሃኒ ዓለም ሂባላ እሞ እግዚኣብሔር ኣምላኽና ኣብ ዓንደ ወርቁ ይፅሓፈላ ኩልኹም ብኣካል መፂኹም ትህቡ ዘለኹም ብፖስታት ትሰዱ ዘለኹም ብኦንላይን ትኸፍሉ ዘለኹም ድማ እግዚኣብሔር ንኩልኹም ኣብ ዓንደ ወርቁ ይፅሓፈልኩም ዘለዓልኩሞ ድማ ይተከኣልኩም ዋላ እኳ ኣብቲ ቤት ተዘይተረኸብና እቲ ናይ ቤተ ክርስቲያንና ዕዳ እቲ ናይ ቤተ ክርስቲያንና ሞርገጅ ግና ኣብኡ እዩ ዘሎ እሞ ክንሳተፍ ኣለና በረኸት ክንረክብ ኣለና ኢልኩም ኩልኹም ብዘይ ቃል ዓለም ኢድኩም ኣይሕፀርኩምን እሞ ኩሉ ግዜ ድማ እግዚኣብሔር ኢድኩም ይምላኣልኩም እግዚኣብሔር ዝሓስኩሞ የበርክተልኩም ከምኡውን ዝሓለፈ ኣዘኻኺርና ነርና ነታ 100 ቅርሺ ንወርሒ 2019 ዝሓለፈ ዓመት 107 ሰባት ተመዝጊቦም ነይሮም ዳርጋ 130,000 ዝኸውን እዚ ብዘይቲ ወርሓዊ ዘይቲ መብፅዓ ብዘይቲ መባእ ማለት እዩ 100 ቅርሺ ንወርሒ ንመርጎጅ ኢሎም ዝሃቡ 130,000 2019 ዓመተ ምህረት ዝሓለፈ ዓመት ብዘይ ስክፍታ መርጎጅ ተኸፊሉ ማለት እዩ ሕጂ እውን እቶም ብሂወት ዘለና እግዚኣብሔር ካብ 2019 ናብ 2020 ዘሰጋገረና ምስጋና ንዑ ይኹን እሞ እቶም ብሂወት ዘለና ክንቅፅሎ ምናልባት ዘይሰማዕና ዘይጀመርና ተሊና ድማ ክንጅምር ምክንያቱ 100 ገለን ሰባት መን 100 ቅርሺ ንወርሒ ዝኸፍሉ እንድሕር ተረኺቡ እቲ መርጎጅ ብዘይ ስክፍታ ክኽፈል ስለ ዝከኣል ኣይትኸፍሉን ኢኹም ኣይኮንኩን ንብል ዘለና ናይ ብሓቂ ይኽፈል ኣሎ ግን እዚኣ ድማ ንፍልይ ዝበለ ፕሮጀክት ስለ ዝኾነት እያ እሞ እግዚኣብሔር እቲ ኩነታት ወዲኡ ኩልና ኣብቲ ሰፊሕን ዓብይን ቤቱ ድማ
بحنسا نملخلو غزي دما يمصالنا ስለኩሉ እግዚአብሔር ምስጋና ይብጽሐዮ ሓውና ዶክተር ጽጋብ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓጺና ይቐንየለይ እግዚአብሔር ይመስገን ማይቀኒኹም ልዑል እግዚአብሔር ዝተመስገነ ይኹን አሜን ናይ ቦእሺ ከይነውሖም እንዳበልኩስ በዓል ቁም ነገር ግን ንሶም ዝበልዎ እዩ ዘለዎም ኩሉ ይበፅሓና ኣብኩም ሪስፖንስ ነት ይኹን ዝወሃብ ዘሎሲ ናይ ብሓቂ መስገን እዩ ኩሉ ትገብሩ ኣሒና ክንብል ከም ማለት ትማሊ ኩላትኩም ከም ትፈልጥዎ ትማሊ ዝነበረ ሕጂ ክብቤ ናይሎም ማለት ሓደ ሓውና ሞባ ንመድሃኒ ዓለም ኢሉ ቼክ ሓደ ኣቦ ደን ዕሽር ኢሎም ሓንቲ ስድራ ቤት መድሃኒ ዓለም ናይ ሞርጌጅ 1200 ማለት እዩ ሞባኣ ናይ ማሕበር ተስፋን ከዓ ክልታን ሞባኣ ብስም ኩሎም ቅዱሳን መላእኽቲ ከዓ ተሚእቲ ብጠቕላላ 1600 ቼክ መገዲ ፖስታ ሓንስ ስድራ መድሃኒ ዓለም ናይ ወርሓዊ ክፍል ቼክ ሓብቲ ቼክ مونتميتي እጅሃ ስማዕ ኣለኹ ዘይሰምዑን እንተለኹም ከዓ ናተይ ድኻም እምበር ካብ ማይክሮፎን ኣይኮነን ማለት እዩ ብፖስታታት ዝመፀ ሓንቲ ኣደ ዓሚመ መድሃኒ ዓለም ስለ ዘሓመሓረኒ መብፅዓ ነይሩ ኢለን 100 እውን ሞባይለን 100 ቅርሺ ዳኽልተን ብቼክ ፖስታ ዝመፀ ሓንቲ ኣደ ናይ ማሕበር ተስፋ ወርሓዊ ክፍሊትን 100 ቼክ ስድራ ትማሊ ዘጠመቑ ሞባይሎም 200 ቅርሺ ስድራ ትማሊ ዘጠመቑ ሞባይሎም 40 ቅርሺ ሓንቲ ሓፍትና ሞባይላ 100 ቅርሺ ሓንቲ ኣደ ሞባይለን 40 ቅርሺ ሓደ ሓውና 10 ኢሉ 45 ሓደ ኣቦ 10 ኢሎም 200 ቅርሺ ሓንቲ ኣደ ሓንቲ ቤተሰበይ ብሜክሲኮ ጌራ ናብዛ ዓዲ ተኣቱ ከላ ተታሒዛ ን7 ወርሒ ድሕሪ ምእሳር መድሃኒ ዓለም ምስ ወረቐታ ካብ ማእሰርቲ ተውፅኣ እግዚአብሔር ኣመስግኑለይ ኢለን መብፅዓ 100 ሓንቲ ኣደ መብፅዓ ነይሩኒ ኢለን ናይ ፈንድሬዚንግ 200 ቅርሺ ሓንቲ ስድራ መድሃኒ ዓለም ናይ ሞርጌጅ ኢሎም ክርስቲያን ናይ ዓመት 1200 ዓመት እዚ ማለት እዩ ሓደ ወዲ መድሃኒ ዓለም 10 ኢሉ 300 ቅርሺ ሓንቲ ኣደ ናይ 2 ዓመት ናይ ኣባልነት ማሕበር ተስፋን 240 ቅርሺ ሓንቲ ሓፍትና ናይ 2020 ሞርጌጅ ሓገዝ ኢላ 1200 ብቼክ إذا كم أون ناي محبر تسفى ورحوي هذا أبو 20 لم 350 بكم أنت قال مداني علم ناي أبلنت إلى 450 أنت أدى مبسعان نيرن إلى 100 قرشي
እዚህ ከዓ ኦንላይን ኣብ ዌብሳይትናን ብዘይ ኣብ ገለስተ ማለት ዝተደሰደ ሓደ ሓውና ናይ ሓፍትና ናይ ሞባይላ 150 ቅርሺ ሓደ ሓውና ሞባይሉ 100 ቅርሺ ሓንቲ ሓፍትና ሞባይላ ቅርሺ ሓንቲ ሓፍትና ሞባይላ 600 ቅርሺ ሓንቲ ሓፍትና ናይ 12 ሞርጌጅ ዓመት ዚላ 100 ቅርሺ ማለት እዩ ሓንቲ ሓፍትና ሞርጌጅ ናይ ሞባይላ 750 ሓንቲ ሓፍትና 330 ቅርሺ ሓንቲ ሓፍትና ናይ ኣባልነት ኢላ 300 ቅርሺ ካብ ናይ 3 ወርሒ ማለት እዩ ነው ካብ ዓመት ሰነ 2018 ሓንቲ ሓፍትና ናይ ሞባይላ 50 ቅርሺ ሓንቲ ሓደ ሓውና ናይ ሞባይሉ ወርሓዊ 50 ቅርሺ ሓንቲ ሓፍትና ሓደ ሓውና ናይ ኣባልነት ኢሉ 50 ቅርሺ ሓደ ሓውና ናይ ሞርጌጅ ሰፖርት ወርሒ 100 ቅርሺ ከምኡ ኸ ናይ ኣባልነት ኢሉ ከዓ 100 ቅርሺ ሓደ ሓውና ናይ ሞርጌጅ ሰፖርት 100 ቅርሺ ሓደ ሓውና ናይ ቫን ዶኔሽን ኢሉ ሓደ ሓውና ናይ ሞርጌጅ ናይ ክርስቲያን ኢሉ 100 ቅርሺ ሓደ ሓውና ናይ ቫን 25 ናይ ሜምበርሺፕ ከዓ 25 ጠቅላላ 200 ኣብ ሓንቲ ሓበሬታ ካብ ሓውና ዮሴፍ ዝመፀትኒ ንፍትሓት ኢልኩም ትህቡና እሞ ንሕና እቲ ሽም ጥራሕ ነንብቦ መወዳእታ ኣቦታትና ከይሰምዕዎ ፀንሑ ሕጂ እቲ ፍትሓት ኣይተገብረ እንታይ ደኣ ኮይኑ ትብሉና ማለት እዩ እዚ ንሕና እንታይ ኢና ንግምት ኩሉ ግዜ ፍትሓት እንተልዩስ ቀዳምነት ንመን እዩ ዝንገር ነቦታትና እዚ ሪጋ ዘድልዮ ነገር ስለ ዘይኮነ ናብ ዮሴፍ ዝመፅእ እውን የብሉን ናባና ምስ መፀ ጥራሕ ንሕና ነቲ ገንዘብ ኢና ንምዝግብ እምበር እቲ ፍትሓት ሽም ቀሽን ነቦታትና ዳይሬክት ንኽትህብዎም ነዘኻኽር ቢኮዝ ክንደይ ግዜ ኣባና ተመዝጊቡ ቦታትና ከይበፅሐ ከሎ ሽም ኣይተፀውዐን ናይ ፍትሓት ትብሉና ኣለኹም እሞ በጃኹም ኣብዚኣ ተሓባበሩና ፍትሓት እንተልዩ ሪጋ ዘድልዮ ነገር ስለ ዘይኮነ ምስ ኣቦታትና ዳይሬክት ናብ ዮሴፍ ከማ መድዋል ኣየድልየኩምን ይቐኒየለይ ሰናይ ሰንበት ይግበረልና መዓልቲ እተን መፅሓፍቲ ከዓ ኣለዋ ትማሊ ኣቦሽ ቀረበላላ እወ ትማሊ እንድዒ እታ ድራማ ሪኢኹማ እንተኾንኩም ናይ ሃገረ ስብከት ናይ ዝዓመት እዚ ኮንፈረንስ ዝነበረ ድራማ ንምን ዝተሰርሐት ትመስል እታ ድራማ ክትሪእዋ ከለኹም እቶም ዝረኣኹሞ ንቤተክርስትያንና ዝተሰርሐ ይመሲሉ ኩሉ ኩነታት ሓድሽ ቤተክርስትያን ሰሪሕና ናይ ደቅና ክላሳት ገፊሑ ብዙሕ ነገር ኢሎም ኣብ መወዳእታ ብዛዕባ እተን መፅሓፍቲ እዮም ገሊፆሞ ፕሊዝ እቶም መፅሓፍቲ ደልዩ ሓውና ሰሙሎም ሰሙን ንመፅኡ ንሕና ከዓ ረብዑን ዓርብን ሰንበትን ኣለና ማለት ጥምቀት ክህሉ ከለካ ቀዳሙን ንህሉ ኢና እሞ መፂኹም ኣሎት መፅሓፍቲ መፂኹም መባእኹም እንዳኸፈልኩም ንኽትወስዱ ነዘኻኽር ይቐኒየልናይ አድንኑ አርእስትክሙ ሀበ እግዚአብሔር አምላክነ እደገብሩ ካህን ከመ
سما يباركنا እግዚአብሔር ይባርከን ወይሰንና ወይታ ህዝብ ካድሕን ንስኻውን ባረክ ሳብ ንዘለዓለም ጓስዮም ንልዕላ ብሎምን ወይታ ህዝብ ካድሕን ንስኻውን ባረክ ሳብ ንዘለዓለም ጓስዮም ንልዕላ ብሎምን ወይታ ህዝብ ካድሕን ንስኻውን ባረክ ሳብ ንዘለዓለም ጓስዮም ንልዕላ ብሎምን ብኽብር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥኻያን በጃ ዝኾንካያን ቤተክርስትያን ካሕልዋ ንነገስታትን መኳንንትን ንኻህናት ምእመናንን ንቅዱስ ህዝቢ ንፁህ ዘመን ምዕቐበት ከንጥቕሓያ ቤተክርስትያን ካሕልዋ ኣብዛ ቅዱስ ቤተክርስትያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉእ ዝበልዓኹም ክቡር ደሙኻ እሰተኹም ፍልጠትን ዘይፍልጠትን ሓጢኣትን ተግበርኩም እንቲ ስጉእ ስጋ መለኮት እንቲ ደሞ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ፃውት ወዲ ማርያም ድንግል ብድንግልና ሕልና ንፅሕቲ ብድንግልና ስጋ ሓተምቲ ብዝሓለፈ ይምሓርኩም ብዝመፅኻ ይሓለኹም بافن منفس قدس كما ما سر حتى تفتحكم እግዚኦ መሐረና ክርስቶስ ንበላስ እግዚኦ መሐረና ክርስቶስ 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 ብዝሓለፈ ይምሓርኩም ብዝመፅኻ ይሓለኹም ባፍን መንፈስ ቅዱስ كما ما سر حتى تفتحكم من تግዝእትነ ማርያም መሐረና ክርስቶስ ንበል 12 من تግዝእትነ ማርያም መሐረና ክርስቶስ من تجزنا مريم محرنا خصوص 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 محرنا خصوص من تجزنا خصوص من تجزنا مريم محرنا خصوص እግዚአብሔር ያሉ ምስለ ኩልክሙ አሜን። እግዚአብሔር ንባሮቱ ይባርከና ዝተቀበልና ያስጉ እንደምን ሕድገት ሓጢያት ኾነና ኩሉ ሓይል ጠላብ መንፈስ ንረቂ ስልጣን ሃበና ምሕረት ዝመለአት በረኸት ቅዱስ ኢልካ ንዓኹልና ንፅበለና ካብ ኩሉ ክፉእ ምግባር ኣርሕቐና ናብ ኩሉ ምግባር ሰናይ ካ ፀንብረና ቅዱስ ስግኡን ክቡር ደሙን ዝሃበና ብርኽ እዩ ተገነሳይነ ወህይወተ ረክብነ በኃይለ መስቀሉ በኢየሱስ ክርስቶስ እትያከብዮ ምስጋና ጸጋ መንፈስ ቅዱስ እትዎ በሰላም ምእታውና ናብዚ ቅዱስ ቦታኻ ብሰላም ዝገበርካ ጎይታ ምእታውናን ናብ ቤትና ድማ ብሰላም ግበረልና ኣብዚ ቅዱስ ቦታኻ መፂና ኩሉ መንፈሳዊ ህይወትና መሊእና እግዚአብሔር ኣምላኽና ረቢሕና ክንከይድ ጥራይና ከይንኸይድ ኣይትግደፈና ኦ ጎይታ ነቶም ኩሎም ሓሚሞም ዘለዉ ፈውሶም ታሲሮም ዘለዉ ፍትሓዮም ፈሒሎም ዘለዉ ኣክቦም ተጨኒቆም ዘለዉ ድማ ርህወሎም ጠሚዮም ዘለዉ ኢድካ ኢድ በረኸት ዘርግሓሎም ዝናብ በረኸትን ዝናብ ጠልና ዝንመልና ንሃገርና ንህዝብና ሰላምካ ረድኤትካ ናብ ርዱእ ዝሓለፈ መከራ ክሪርካ ብዓይኒ ምሕረትካ ጥምተና ቅዱስ እግዚአብሔር ኣምላኽና መቕለል ጭኑቕን ረዳኢ ምንድቡን ንስኻ ኢኻ እሞ ረድኤትካ ከተፍሰልና ካባኻ ጥራይ ረድኤት ንደሊ ኣለና እግዚአብሔር ኣምላኽና ኣብ ደገ ቤተ ክርስቲያንካ ብእምነትን ብምሕረትን ክትክፈተልና ንሕና ድማ ብመንፈስ ክንሰግደልካ ጎይታ ዳግም ክፈተልና ንልምነካ ኣለና ኦ እግዚአብሔር ኣምላኽና ለኩሉ ዓለም ንልምነካ መዓትካ ናብ ምሕረት ቁጥዓኻ ናብ ትዕግስቲ ምለሰልና ነዘና ዓለምና ሸጊርዋ ዘሎ ናባኻ ንምህለል ናባኻ ንጠርዕ ናባኻ ነእዊ ናብ እትሰምዕ ናብ እትኽእልና ክትገብር ዝከኣለካ ኣምላኽ ንስኻ ጥራይ ምዃንካ ርኢና ኣለና እሞ እግዚአብሔር ኣምላኽና ንልምነካ ኣለና ኦ ጎይታ ለኩሉ ተመስገን ኣብ ሰማያት ትነብር ኣቦና እንዳበልና ፅዋዕካ ኣለና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓርግና ኣሎ በደልና ናበሳና ሕደገልና ካብ ኩሉ ክፋ ድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብሪ ንዘለኣለም ናትካ እሞ ኣሜን ዋዴና ቅድስት ድንግል ማርያም ብናይ ቅዱስ ገብርኤል ሰላምታ ሰላም ለክለኹ ብዕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸባነ ትብረኽቲ ክብረ መሃፀንኩም ብሩኽ እዩ ኦ ምልተጸጋ እግዚአብሔር ምሳኺዮ ብስደት በልካ ሓጢኣትና ንሓድገና ነፈሮ ወደ ክርስቶስ እንታና ምሕረት ለምንልና ኣሜን